قلوت قبنا ماي وحلي بتحنا صرنا اللي باليما صرنا اللي باليقنا قلتي سيني وانت كليب تعزاندي ويل الرزاق والمغري عداندي قلتي لي اي شاندي تكليب تحساندي مغري حكي دوكاندي عادات كلهم فتك وروم ووردت كسكس ومرقدتي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجة فرا الهدي بدا مرة والساررة كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الأمورة لا نرقولي تنوكم نزولة لا لي ولا يجعل دعنا سورة فتنوي نزولة جارغد على سورة اللي ولو تقليد تحسن اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسن اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي دليل برا برا قولي عوجة فرا الهدي بدا مرة والساررة كلهم قطاين تقريه وبلاين تقريه وبلاين تقريه وبلاين تاريان كارامغا وينك الأمورة لا نرقولي تنوكم نزولة لا لي ولا يجعل دعنا سورة فتنوي نزولة جارغد على سورة اللي ولو تقليد تحسن اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسن اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا سلام تخطاتلتنا إذا channel كما يتخونوا تصبوك تكونوا ناي وترو تمنيتنان باقنانيو لومون كم وترو أقداس تحستو زبلنا يوحزنا لكم متينا لنا كساب موداتنا إذا مدى مسانا كتصنحوا بخبر نعدمكم كم توترو تقبروا واللايك مقبار شير مقبار إيتوتاتكم بحنات من قد مقراف دما أزينا إنا نمزقن سلاتو تقبروا كل زيادة ما كنت كسلوان محسن سبسكرايب قبروا سلسة كيك نتوال سلسة ميتي خنبت حلنا نايلو مارسي سفح زبلن أقداس إنه زلوهم يقهون قد مجمريا بعلم درجة بزح زكاية سلو زلو بوخن جمرينا because yeah نتي عالم event تسكر بزحلي لغني but there is a lot of things happening بس يعني جمر Trump and the Ukrainian President Vladimir Zelensky is growing. The UK Prime Minister and other European leaders are preparing to travel to Washington to join the talks as the world waits on edge to see Ukraine accept Russia's peace proposal. And President Vladimir Putin wants full control of two regions in eastern Ukraine. In exchange, he says he'll freeze the front line elsewhere as long as the U.S. recognizes the land captured by Moscow. President Trump briefed Zelensky on Russia's offer. As the world كم تريبو زلهم قداينا عالم بفلاي إيروبان أمريكان أبحدا قداس مدرخ بتسيحن كم زلوين نرزل لنا بمولهم مراحتنا عبيت هجرات أوروبا ناب أمريكا ناب دونالد ترامب قضية تعلام دما دونالد ترامب نزلنسكي كم تزح على فرقبهم كيدهلو مبوغي رخيبتاتن عمودا تسلزلا كون دخون نحنا نخبدو نخوني لهم نا يوكي دي خاختبلو نا يوروبيان يونيون نا فرنسا نا جرمن ناب ني زلنسكي نكسنيو مس دونالد ترامب كراخب كله بأس نخيقاتم من البعض كون دخون نخبدو نخوني لهم نابو كيدو مالو زدما أوروبا كساكن دي كل من تاي وريقة خمسة لا بزي خاطري زمو دا غزي زيادة نعوكو سنو ترى دي كونس أبتي نيغوسيشنس فلاديمير بوتين دونالد ترامب أبالاسكا تراخيبهم أبحاد معلبة بزعهم كله خمس خول قمت علو دحر تركبتي بزلنسكي أبز قبرو ركب دونالد ترامب بتليفون أبصرا قبلو صبغ سممع كم زي قبرو كنقر جمير له سلازي زلنسكي ناب أمريكا ناب واشنطن بس دونالد ترامب كراخب أبز مسؤول زولو أبز حلفة
ورح 4 ورح 3 بيلم أبستراخبلو ناي بحكي ناي علمنا ناي تلفزيون دراما يقاطيو نيرو بقلت أبقى من كاميرا تبايسهم نسخة ولا حنت عقمية بالكان نحنا سلازي حزنا كاينا دويل كازل لغا بمبال ني زلنسكي أب علم ترأيو زي فلت وردت كم زواردون حجي دما كومون خيقاتم ناي حجي كومون مقطعم دما أبايتا تكوينات كالما الكتيزو سلازلو أزيا قداس كون سلازغل نعبجاها كنا مساسل اليوم يوم تتحيزم نابو قصهم زخدو زلو it's gonna be very very interesting time to watch انتاي سكيب له سلمتاي كم زخدو ولا تقالك وحبب كم زي نقانن زلنا زمسلو له سمعوا وبزي الستيت ديبارتمنت حلافك حد كتحطو خلا from the Europeans that President Zelensky is going to be bullied into signing something away. That's why you have these European leaders coming as backup tomorrow. Can you No, it isn't. That's not what it is. انتاي لاسك تحطو له زقرب كويو مرحتنا أوروباسي حجون فريهم على أمونغو نزلنسكي دونالد ترامب كيدهلو بولي خي جبرو فرهس له زلوا يبقال حبيبك كان بلا الكاين دلنا تي مرحتنا أوروبا سرعهم قريفهم نزلنسكي كسني ويلهم زموس زلوا كاب أمانة زلوا فرهيو مغنياتو أمونغو دونالد ترامب زلنسكي ركبت زي سمم أنت زي تخايدو كدهلو سلازغل ويون كيف توي أبزي دلي عينت ديل خاتو كدرو خاص لازغل مغنياتو تنا يوكرين ديل نيروبان عنا نشكير تنا وساني زبل الناس اللي زلهم كون دخون احنا نخبدو نخوني لهم يمزموس زلوا يبللو ملس سمعوا That's not true. No, but that's not why would, that's not true. They're not coming here tomorrow to keep Zelensky from being bullied. They're not that coming. February They're Oval Office coming meeting here in front tomorrow. of television cameras where President Zelensky. You know how many meetings we've had since then? Oh no, I know, and I was just up in Yeah, we've Alaska had a bunch of watching the one meetings with since then. Vladimir Putin where red carpet rules rolled No, out. but with Zelensky, we've had more meetings. We've had one meeting with Putin and like a dozen meetings with Zelensky. So, but that's not true. They're not coming here tomorrow to keep Zelensky from being bullied. They're coming here tomorrow because we've been working with the Europeans. We talked to them last week. There were meetings in the UK over the previous weekend. And they said President Trump was going to demand a ceasefire as early as Thursday. But you said that they're coming here tomorrow to keep Zelensky from being bullied. They're not coming here tomorrow. Oh, this is such a stupid. كم تريور لهم بحيال ቋንቋዩ ክከላኸል ዝፍትን ዘሎ ሓቂ ስለ ዝኾነ ግን ዝሕምሞ ዘሎ ሓቂ ንምዝራብ እታ ሕቶ ዘላ ጋዜጠኛ ትክክል ሕቶ እያ ትሓቶ ዘላ ዩሮፒያን ዩኒዮን ናይ ዩሮፒያን ዩኒዮን መራሕቲ ይኹን ካልኦት ብፍላይ ብወገን ዩክሬን ደገፍቲ ዝኾኑ ዓብ ፍርይ ዘለዎም ዶናልድ ትራምፕ ንዩክሬን ክሸጣ ከም ዝኽእል ንዩክሬን ንዘለንስኪን ጉሒፉ ምስ ፑቲን ሓደ ዲል ክገብር ከም ዝኽእል ዓብ ጥርጠራ ኣሎ እዚ ጥርጠራ እዚ ድማ ኢትስ ቢካሚንግ ሪል ኣብ ሓንጎሎም ዘሎ ጥራይ ኮነስ ናብ ኩንነት ንክቕየር ቀሪቡ ከም ዘሎ እዮም ዝንገር ዘሎ ብቴሌፎን ብዙሕ ግዜ ምስ ፑቲን ይራኸብ ከም ዘለዎን ልኡኻት ናቱ እውን እቶም ሸምገልቲ ናይ ዶናልድ ትራምፕ እውን ምስ ናይ ፑቲን ይራኸቡ ከም ዘለውን ኤሮጳ ድማ ዝኾነ ይኹን ርክብ ኣይገበሩን ኣለዉ ስለዚ ብድሕሪ መጋረጃ ቢሃይንድ ሲንስ ብዙሕ ነገር ይግበር ከም ዘሎ ጥርጠራ ኣለዎም በዲያርኖ ንሳቶም ግን ኣብቲ ዝግበር ዘሎ ርክባት ዝኾነ ይኹን ባይታ ኣይተዋህቦምን ዕድል ኣይተዋህቦምን ኣይተሓተቱን ኤሮጳ ድማ እንታይ ዝነገረካ እዚ ምናልባት ገለገለ ሰብ ፅልእ ናይ ኤሮጳ ዘለና ክመስሎም ይኽእል እዩ ቲፒካል ኤሮጳዊ ኣብ ኤሮጳ ዝቕመጥ ናይ ኤሮጳ ክብሪ ዘለዎ ሰብ ዓብዪ ናይ ብሓቂ ተዋሪዱ ዘሎ በዚ ኣሜሪካ ትክብሪ ዘላ እምዋይዛ እዚ ኩናት እዚ ክበገስ ከሎ ክንደይ ግዜ ተዛሪብናሉ ኢና ካብኣይ ንላዕሊ ድማ ነፂሩ ተዛረበ ፕሬዚደንት ናይ ኤርትራ እዚ ኩናት እዚ ሙሉእ ብሙሉእ ንረብሓ ናይ ኣሜሪካ ንረብሓ ናይ ኔቶ ተባሂሉ ዝተበገሰ ኩናት እዩ ባዕሎም ዘሃንደስዎ እዩ ዩክሬን ምስ ራሻ ክበኣሱ እንደዝደልዩ ናይ ዓመታት ጉርብትና እዩ ነይርዎም ናብኡ ደብፅዕ ምክንያት ኣይነበሮም ስለዚ እዚ ኩናት እዚ ብመሰረቱ ካብ ቃል መራሕቲ ናይ ኣሜሪካ ብፍላይ ቪክቶሪያ ኖይላንድ ትበሃል ነዚ ኩነታት እዚ ካብ መጀመርያ ኢንጂነር ዝገበረቶም ብኣፋ ድማ ንሕና ኢና በጊስናዮ ዝበለቶ ዘረባ ኣሎ ፕሮፌሰር ጀፍሪ ዛክስ ክንደይ ግዜ ፕሩፍ ዝገበረ እዩ ፕሮፌሰር ጆን መርሻይመር ክንደይ ግዜ ፕሩፍ ዝገበርዎ እዩ ዝነጥብ እዚ ስለዚ እዚ ኩናት እዚ ብመሰረቱ ኣሜሪካ ዘበገስዎ እዩ ኤሮጳ ድማ ንኣሜሪካ ክሕግሱ ክብሉ ኣንፃር ረብሖም ብምኻድ ኣብዚ ኩናት እዚ ኣትዮም ፋይን እስኪ ሓደ ግዜ ንመሻርክትካ ንዓርክኻ ንመሓዛኻ ክትሕጉስ ኢልካ ንዓኻ ዘይምችኣካ ትገብር እስከ ንበሎ እቲ መሓዛኻ ወይ እውን እቲ መሻርክትኻ ንስኻ ንዑ ክትሕጉስ ኢልካ ዝኣተኻ ንስኻ ብኣቲኻ ኣመና ተጎዲእካ ከለኻ እናርኣየ ከሎ ንዓኻ ጉሒፉ ምስቲ ዘበኣሰካ በይኑ ክዕረቕ ከሎ ግን ካብ ዝኸፍእ እንታይ ኣሎ ስለዚ እዚ ኢና ንርኢ ዘለና ስለዚ ከምዚ ኮይኑ ዘሎ እዚ ኩነታት እዚ ናበይ ገፁ ክቕፅል ይኽእል ሕጂ ሳቶም መፂኦም ኣብ ዋይት ሃውስ መፂኦም ንዶናልድ ትራምፕ ከስምዕዎ ይኽእሉ ዶ ኣይ ዶንት ቲንክ ሶ ግን ድሓን ብወገኖም ንስማዕዮ ሓደ ንዘለንስኪ እቲ ጃኬት ጌርካ ትኸዶ ገዲፍካ ክራባታ ተኸደን ኢሎም
ንመጀመርያ ክራባታ ክክደን ጀሚሩ ኣሎ ስለዚ እቲ ክራባታ ክንምንታይ ከገልግሎ ክንርኢ ናብዚ ቅድሚ ምጋሶም ምስ ኤሮጳ ዝገበሮ Mr. President, dear Volodymyr, what a pleasure to welcome you back to Brussels. I'm very pleased to be here with you today for our bilateral meeting that we just had, but also then the VTC that we will have in the Coalition of the Willing. And of course, I'm very glad that I'm able to accompany you and other European leaders for the meeting tomorrow that we do have with the US President in the White House. ከም ትሪኦ ዘለካ እዚኣ ከም ትሪእዎ ዘለኹም እዚኣ ኡርሱላ ቫንደርላይን ናይ ፕሬዚደንት ናይቲ ኮሚሽን ናይ ኤሮጳ ሕብረት ከተሰንዮ ምዃና እያ መፅያ ዘላ ንመጀመርያ እዚ ኩናት ካብ ዝጅመር ባድላ ክክደን ጀሚሩ ኣሎ ምክንያቱ እንታይ ኢሎም ምስከ ፅሒፎምሉ እቲ ናይ ዶናልድ ትራምፕ ስታፍ ብዘይ ባድላ ዋይት ሃውስ ኣይተኣቱን ኢኻ ኢሎም ሞ ይበሃል ኣሎ ቅድሚ ሕጂ ኣብ ዝኸደሉ እውን ትዝክርዎ እንተኮይንኩም ኣብቲ ምስ ዶናልድ ትራምፕ ክራኸብ ከሎ ሓደ ካብቶም ኣብ ባክግራውንድ ዝነበሩ ጋዜጠኛታት ሕቶ ክሓትት ኢሉ ምስ ቀረበ እንታይ ኢልዎ ስለምንታይ ባድላ ዘይትክደን ዋይት ሃውስ ክትኣቱ ከለካ እዚ እኮ ክቡር ገዛ እዩ ገለ ኢልዎሲ ዘለንስኪ ግን ብጣዕሚ ተቆጢዑ ስለ ዝነበረ ባድላ ስለ ዘይብለ ምናልባት ከምዚ ናትካ ምስ ገዛእኹ ክገብር እየ ገለ ኢልዎ እጅ ኣሽካዕላል ዘረባ ናቱ ብምባል ብዙ እዮም ነታ ዘረባ ኣናዊሖማ ነይሮም ብሓፈሻ ሕጂ ባድላ ተኸዲኑ ኣሎ እንተወሓደ ካብተን ካምቻታት ዝገብረን ናብ ባድላ ተቐይረን ኣለዋ እዩ ዝበሃል ዘሎ እዚ ንሪኦ ዘለና ድማ በታ ሓደ እቲ ኩነታት ናይ ድራማ ናቱ ዝርክብ እዚ ገለ ድራማ ክጋጥሞ ይኽእል እዩ ዝበሃል ዘረባ ኣሎ ግን መይቢ ዶናልድ ትራምፕ ኣብዚ ናይ ሕጂ ክጥንቀቕ ይኽእል ይኸውን ኤሮጳዊ ሕብረት ነዚ ኩነታት ናይ ዩክሬን ሓደ ካብቲ ብፍላይ እዛ ትሪእዋ ዘለኹም ሰበይቲ ብጀካ እዚ ናይ ኩናት ናይ ዩክሬን ካልእ ኣጀንዳ ናይ ኤሮጳ ዘለዋ ይትመስልኒ ኩሉ ስራሓ ኩሉ ፖሊሲናታ ኣብዚ ኩናት ናይ ዩክሬን ዘተኮረ እዩ ቁጠባ ናይ ኤሮጳ ብኩሉ መንገዲ ድሕሪት እናተጎተተ ከሎ ንሳ ቀንዲ ዘገድሳ ዘሎ ንፑቲን ከመይ ጌርካ ትስዕሮ ንፑቲን ከመይ ጌርካ ተንበርክኾ እዩ ዘሎ ሕጂ ንመለስ ኣብቲ ባይታ ዝግበር ዘሎ ስምምዓት እንታይ እዮም ክሰማምዑ ዝኽእሉ ንዝብል ኣርእስቲ ክንርኢ ከለና ድማ ሓንቲ ባርየኩም ፀኒሐ ሓደ ካብቲ ንኔጎሲዬሽን ዝቐርብ ዘሎ ዝበሃል ዘሎ ፑቲን ብዙሕ ለውጢ ክገብር ከም ዘይኮነ እዩ ዝንገር ዘሎ ነቲ ተቆፃፂርዎ ዘሎ መሬት ጥራይ ዘይኮነስ ተወሳኺ መሬት ሙሉእ ብሙሉእ ዘይተቆፃፀሩ ነገራት እውን ይሓትት ከም ዘሎ እዩ ዝንገር ራሽያስ ፒስ ፕሮፖዛል ራሽያ እንታይ ክትገብር ትኽእል ኣብ ባይታ ንዝብል ሕቶ ሓደ ካብኡ ዩክሬን ሲድስ ኮንትሮል ኦፍ ዶኔስክ ኤንድ ሉሃንስክ ስለዚ ክልተ ኣገደስቲ ቦታታት ናይ ሕርሻ ናይ ማዕድናት ናይ ኢንዱስትሪ ዝኾኑ እዚ ሉሃንስክን ዶኔስክን ዝበሃሉ ክትገድፎም ክትክእል ኣለዋ እዚኦም ከተረክበና ክትክእል ኣለዋ እዩ ዝብል ዘሎ ፑቲን ዘለንስኪ ድማ ብፍፁም ነዚስ ኣይነረክብን ኢና እዩ ዝብል ዘሎ ስለዚ ካልኣይ ፍሪዝ ፍሮንት ላይንስ ኢን ኬሮሲን ኤንድ ሳፕሮሲሽያ ዝበሃል ኣብዘን ክልተ ካልኦት ድማ ዝኾነ ይኹን ናይ ውግእ ዘለዎም ኩነታት ጠጠው ከብሎ ክኽእሉ ኣለዎም ስለዚ ኣብተን ቀዳሞት ዶኔስክ ሉሃንስክ ዝዓበየ ክፋል ተቆፃፂራ ተላ ራሽያ ነቲ ተሪፉ ዘሎ ድማ ክገድፍዎ ክኽእሉ ኣለዎም ዩክሬን ኢሎም እዩ ዘሎ ካልኣይ ድማ ኣብቲ ካልእ ድማ ተን ካልኦት ኬሮሶን ኤንድ ሳፕሮሲሽያ ዝበሃል ዘሎ ድማ ኣብኡ ዘለዎም ወታደራዊ ሓይሊ ድማ ጠጠው ከብልዎ ኣለዎም ትብል ኣላ ሳልሰይቲ ድማ ዩኤስ ሬኮግናይዝስ ራሽያ ሶቨሬኒቲ ኦቨር ካፕቸርድ ላንድ ታሳሰይት ፑቲን ታሕታ ዘሎ ድማ ኩሉ ትሒዝናዮ ዘለና ናትና ምዃኑ ኣሜሪካ ክትቅበል ክትክእል ኣለዋ እዚ ዘረባ እዚ ኣዝዩ ከቢድ እዩ ንክቕበልዎ ኤሮጳ ብዓይኒ ሓቂ ንነዊሕ እዋን ተቆፃፂሮም መስሎ ዝነበሩ ራሽያ ብዙሕ ንዲቤት ክኣቱ ዝኽእል ኣይኮነን እዩ ዝበሃል ነይሩ ግን ሕጂ እቲ ዘረባ ኣብ ናይ መወዳእታ ሰዓታት ይመፅእ ስለ ዘሎ ናይ ግድን ገለ ነገር ክትገብር ኣለካ ግን ኣብ ባይታ ከዓ ዘለንስኪ ዝረአ ነገር የብሉን ኣብዚ እዋን እዚ ስለዚ ኣብ ባይታ ወታደራዊ ኣሰላልፋ ናይ ፑቲን ዝያዳ ፀብለልትነት ዘሎ ምስ ፕሬዚደንት ትራምፕ ኣብ ዝተራኸቦ ብቴሌፎን እንታይ ኢሉ ፅሒፉ ነይሩ ዘለንስኪ we further coordinated positions with European leaders the positions are clear ናትና መርገፂ ንጹር እዩ a real peace must be achieved one that will be lasting not just another pause between Russian invasion ስለዚ እዚ ሕጂ ንገብሮ ዘለና ምቁራፅ ናይ ተኽሲ ጥራይ ዘይኮነስ ሓንሳብ እናሓዋሩ መፍትሒ ክርከቦ ኣለዎ ዝብል ዘረባ ወገን ራሽያ እውን ተመሳሳሊ እዩ ዘሎ ስለዚ ምቁራፅ ናይ ተኽሲ ዝነበረ ናብ ናይ ሰላም ዲል ንክግበረሉ ዝኽእል መስርሕ ክድፋእ ከም ዘለዎ እዮም ዝነግሩ ዘለው እዚ እቲ ናይ ዝሓለፈ ትዝክርዎ ኢኹም እዚ ርክብ እዚ ሓደ ካብቲ ድራማቲክ ሲን ዝበልዎ እዩ want this exchange with Donald Trump, President Trump and Vice President Vance back in February. All right, so now we're going to bring in a very special guest. We're going to bring in Fox News Sunday anchor and Fox News chief. We all remember the grow this morning as we're finding out which leader said Liz Self last time he comes in. The way this unfolded, where Vance comes in with a
to Ukraine, and that this isn't going to end it. So I think the Europeans being here, along with us, along with Zelensky, like that conversation about how you really put together security guarantees that will have teeth. ሕጂ እንታይና ንርኢ ዘለና እዚ እቲ ኣብዚ ሕጂ እዋን ናብ ዲል ክብፅሕ እንድሕር ኮይኑ ክግበር ዘለዎ ዝበሃል ዘሎ ነጥብታት ማለት እዩ ከምዚ ንሪኦ ዘለና ራሻ ኦኪፓይድ እቲ ቀይሕ ዝበሃል ዘሎ ራሻ ሒዛቶ ዘላ ቦታታት እዩ እዚ ነዚ ዲስካሽንስ ኩሉ ይኮነን እዩ ዝበሃል ዘሎ ነቲ ኣብ ላዕሊ ዘሎ ሰማያውን ቀይሕን ድማ ንሪኦ ዘለና እቲ ሰማያዊ ዝበሃል ዘሎ ኤርያስ ራሻ ወንትስ እቲ ሰማያውን ቀይሕን ዘሎ ራሻ ተቆፃፂራቶላ እቲ ሰማያዊ ኮይኑ ዘሎ ግን ምናልባት እቲ ሰማያዊ ኣብቲ ቅድሚት ፅቡቅ ይረአ ነይሩ እቲ ሰማያዊ ጥራይ ዘሎ ወገን ዩክሬን ዘሎ ብላዕሊ እንተሪኢኹሞ ንሱ ራሻ ናተዩ ግን ኣይተቆፃፀርክዎን ኣለኹ ትብል ኣላ ስለዚ ነዚ ቦታ እዚ ክትገድፎ ክትክእል ኣላ እቲ ቀይሕን ሰማያውን ቀይሕን ዘሎ ተወዲዩ ዘሎ እያ ትብል ዘላ እቲ ሰማያዊ ክፋል ዘሎ ድማ ንዑ እውን እቲ ስዊት ዶኔስክ ዝበሃል ቦታ ይሱ ነዚ ክትገድፎ ኣለዋ ዝበሃል ዘሎ እቲ ኔጎሲሽንስ ናብዚ ዘሎ ብሓፈሻ ከቢድ ዝኾነ ፖለቲካዊ مسحاب ኢና ንርኢ ዘለና መንጎ እዚኦም ሓይልታት ብከምዚ መንገዲ መን እዩ ዝያዳ ክዕወተሉ ናበይ ክኸይድ ኤሮጳ እንታይ ክቐርቡ ይኽእሉ እንታይ ሒዞም ክቐርቡ ይኽእሉ ኣብዚ ዝርርብ እዚ nobody knows ምክንያቱ a very complicated situation ክብድ ዝበለ መድረኽ ክብድ ዝበለ ንሰለስተ ዓመት ዝቐፀለት ኩናት ድማ ኣዝዩ በርቲዑ ስለ ዝነበረ ኣብዚ ጉዳይ እዚ እዚ ንትን ክበሃል ኣይክእልን እዩ ንራሽያ ድማ ሚኒስትር ጉዳያት ወፃኢ ናይ ኣሜሪካ ደጊሙ ኣብ ካልእ ኢንተርቪው ከም ዝገበሮ ንራሽያ ክነስማዓሉ ንኽእል ዓቕምናትና እውን ድሩት ምዃኑ እዩ ዝነግር ዘሎ ስለዚ we have limited capacity ንራሽያ ክነስማዓሉ ንኽእል ወይ ንራሽያ ግደፊ ዝግበረ ኣይትግበረ ክንብላ ዘለና ዓቕሚ ድሩት እዩ እናበለ ኣብ ሓደ ኢንተርቪው ገይሩ ነይሩ ተረኺበዮ ከሪአኩም እየ ስለዚ እቲ ዘለዎም ዓቕሚ እውን ድሩትነት ከም ዘለዎ እዩ ዝገልጽ በዓል now is Secretary of State and National Security Advisor. We've been supporting Ukraine. We happen to be in the role of the only country in the world, or the only leader in the world, that can actually bring Putin to a table to even discuss these things. Now, the president has traveled, all the way to Alaska, all the way back, has dedicated months and months of work, him, our entire team on this matter, because we want to see an end to the war. But if tomorrow the war continues, life in America will not be fundamentally altered. So I think that what we have to understand is that this has been a priority for this president because he wants to promote peace. He wants to promote the end of a war. And ስለዚ ዶናልድ ትራምፕ ናብዚ ጉዳይ እዚ ሰላም ንኸምፅእ ብዙሕ ፃዕሪ ይገብር ከም ዘሎን ብዙሕ ድኻም ይፈሶ ከም ዘሎን ዶናልድ ትራምፕን ኣሜሪካን ጥራይ እዮም ከዓ ንቭላድሚር ፑቲን ኣብ ጣውላ ከነምፅኦ ዝኽኣልና ከነዘራርቦ ክኢልና ዘለና ስለዚ ከነዘራርቦ እንተኽኢልና ጥራይና ከዓ ነዚ ጉዳይ እዚ እውን ክንውድኦ ንኽእል ዝብል መደምደምታ ኢና ንሰምዕ ዘለና ኣብ መወዳእታ እቲ ኩነታት ብኸመይ ክውዳዩ ንኩልና ቀስ ኢልና ክንሪዮን ክንዕዘቦን ንኽእል ኮይኑ it's going to be very complicated. I want to put it up on the screen for our viewers. It shows that Russian attacks on Ukraine have nearly doubled since President Trump came into office. And in fact, in July, Russia launched more than 6,000 missiles and drones. That's the እንታይ ከይብሉ ሎት ሚድያ እንድሕር ዶናልድ ትራምፕ ናይ ብሓቂ ነቲ ኩናት ጠጠው ከብሎ ዝፍትና ኣሎ ኮይኑ ስለምንታይ ቭላድሚር ፑቲን ካብ ዶናልድ ትራምፕ ናብ ስልጣን ዝመፅእ እቲ ድሮናት ዝጥቀመሉ ዘሎን መጥቃዕታት ዝፍፅሞ ዘሎን ኣዝዩ እናበዝሐን እናበርትዐን ዝመፅእ ዘሎ እቲ ብፀጋም ትሪእዎ ዘሎን ቁፅርታት ሚሳይላትን ድሮናትን ዝትኩሶ ዘሎ እዩ ስለዚ እቲ ዝዓበየ ቁፅሪ ካብቲ ትራምፕ ቴክስ ኦፊስ ይለምኩም ኣለዉ ኣብቲ ጃንዋሪ 20 ኣቢሉ ማለት እዩ ካብኡ ጀሚሩ ተሪኢኹሞ እቲ መጥቃዕቲ ናይ ራሽያ ኣመና እናሓየለ ከም ዝመፀን ኣብ ጁላይ ጥራይ ከዓ ልዕሊ 6,000 ድሮናትን ሚሳይላትን መጥቃዕቲ ክገብር ከም ዝኽኣለ እዮም ዝዛረቡ ዘለው ስለዚ ኢን ጀነራል እንድሕር ናይ ብሓቂ ዶናልድ ትራምፕ ጠጠው ከብሎ ዝደሊ ኮይኑ ነዚ ኩናት እዚ ንፑቲን ዝኾነ ይኹን ጠጠው ናይ መበሊ ድፊት ይገብረሉ የለን ፀቕጡ ይገብረሉ የለን እገዳ ይገበረሉ ገለ ይገበረሉ ስለዚ ፑቲን ድማ ሻዲኑ ከም ድሌቱ እዩ ዝኸይድ ዘሎ ስለዚ ዶናልድ ትራምፕ ብትክክል ረብሓ ናይ ዩክሬንን ኤሮፓን ኣብ ግምት ዘእተወ ስጉምቲ ክሳብ ሕጂ ኣይወስደን ዝብል ካልኩሌሽን እዩ ዘለዎ highest amount of attacks since the war began. What do you say to Ukrainians who worry that without a ceasefire in place, you are giving Putin more leverage at the negotiating table and a green light to drop more bombs? Well, the problem with that is that we've been asking for a ceasefire for a long period of time. We think usually it's very hard to negotiate when you're in the middle of hostilities. But that said, the only way to have a ceasefire is for both sides to agree to stop firing at one another. Beyond that, and the Russians just haven't agreed to that. Beyond that, I would say that one of the complications about ceasefires is they have to be maintained, which is very difficult. I mean, ብሓፈሻ እንታይ ዝብል ዘሎ ከም ትፈልጥዎ ማርኮ ሩቢዮ ናሽናል ሴኪሪቲ ኣድቫይዘር ከምኡ ድማ ዲፓርትመንት ኦፍ ስቴት ናይ ስቴት ዲፓርትመንት ሚኒስትር ጉዳያት ወፃኢ እውን ስለ ዝኾነ ኣብ ዘበነ ዶናልድ ትራምፕ ወይ ከዓ ምምሕዳር ናይ ዶናልድ ትራምፕ ድማ ሓደ ካብቶም
ናይ ብሓቂ ተዛሪቡ ክእምን ዝኽእል ፖለቲከኛ እዩ እንታይ ዝብል ዘሎ ክእመን አይደልን እዩ ንሕና ምናልባት ሓደሽቲ እገዳ ይገበርናን ግን ቅድሜና ዝገበሮ እገዳ ኦልሬዲ ብርቱዕ ስለ ዝኾነ ንዑ ከም ዝቕፅል ጌርና ኣለና ራሻ ድማ ተሳዕበየ ብድሆታት እያ ወሪድዋ ዘሎ ተወሳኺ እገዳ ብምግባርና ድማ ብፍሉይ ራሻ ይኹን ንቭላድሚር ፑቲን ከነንበርኩ ንኽእል ኢና ዝብል እምነት እውን የብልናን እዩ ዝብል ዘሎ እዚ ኸ እንታይ ማለት እዩ ዘለዎም ፀብለልትነት ወይ እውን ሌቨሬጅ እውን ድሩት ምዃኑ ነቲ ዘለና ስጉምቲ እገዳን ካልእ ዕፅዋን እንድሕር ቀፂልናዮ ክመፅእ ዝኽእል ለውጢ ብዙሕ ኣይኮነን ዝብል ገምጋም እዮም ዝገብሩ ዘለው ኩሉ እዚ እናተኻየደ ከሎ ካልእ ዓይነት ዓለም እንታይ ይካየድ ኣሎ ካብ ምርኣይ የድሊ ሓደ ካብኡ ኣሜሪካ ኣብ ከምዚ ዓይነት ገጅፍ ናይ ወታደራዊ ድራማ ኣብ ዘላትሉ ቀፃሊ ድማ ሓንሳብ ናይ ዩክሬን ናይ ራሽያ ናይ ኤሮጳ እናተባሃለ ገጅፍ ድራማ ይፀንሕ ንሱ ከይተበሎ ከሎ ከዓ ድሕሪ እንታይ ኣይና ይመፅእ ናይ ቅድሚኡ ድማ ናይ እስራኤል ምስ ሓማስ ዝፀንሕ ምስ ሊባኖስ ዝፀንሕ ምስ ገለ ምስ ኢራን ኩሉ እዚ እናተኻየደ ከሎ ነቲ መቀናቅንቶም ቻይና ድማ ኣብ ምንታይ ፎከስ ገይሩ ንሪእዎ ዲፍረንስ ኢዝ ኣብ መወዳእታ መኖም ይክዕወት ንዝብል ሕቶ ክትምልስ ኮይንካ በዚኻ ትሪኦ latest in advanced robot technology look like? Well, it looks something like this. And this. Or this. I'm at the 2025 World Robot Conference in Beijing, and here more than 200 companies are showcasing their designs. ዓለም ኣሜሪካን ኤሮጳን ኣብቲ ዓብይ ናይ ኩናትን ናይ ወረብ ኩናትን ኣብ ዘለውሉ ግዜ ወይ እውን ብኩናትን ወረብ ኩናትን ኣብ ዝጨፋጨፍሉ ዘለዎ ግዜ ቻይና ኣብ ምንታይ ኣተኪራ ትኸይዳ ኣላ ዝበሃል ዘሎ ኣብ ቴክኖሎጂ ብፍላይ እዚ ሮቦትስ ናቶም ዳርጋ ኣካል ደረጃ ይበፅሑ ዘሎ ዝበሃል ዘሎ ኩሉ ዓይነት ብቅዓት ዘለዎ ሮቦቲክስ ኣብዚ ዓውዲ እዚ ቻይና ዶሚኒያንት ፎርስ ኮይና ተዛሓየለት ሓይሊ ኮይና ክትወፅእ ስለ ደልደላ ኣሜሪካ ኣብ ኩናትን ወረን ዕንደራን ተሸሚማትሉ ኣብ ዘላ ንሕና ነቲ ብኮቲ ተጠቂምና ብዝለዓለ ቴክኖሎጂካዊ ዝላ ኤክሰል ክንገብር ኣለና ንዓለም ዶሚኔት ክንገብሮ ክንክእል ኣለና ነዚ ድማ መወዳድርቲ ከምዘይብልና ጌርና ክንከዶ ክንክእል ኣለና ዝብል ኣተሓሳስባ ኢና ንርኢ ዘለና ወል ናይ ብሓቂ ክበፅሕዎ ድዮም ነዚ ክገብርዎ ድዮም ኣይገብርዎን ንግዜኡ ንገድፎ ኣብ ባይታ ዝረአ ዘሎ ነገር ተሪኻ ግን ቻይና ኢዝ ሪሊ ኤክሰሊንግ ኣብዚ ጉዳይ እዚ እቲ ምዕራባዊ ዓለም ኤሮጳ ይኹን ካልእ ዓለም ግን ናይ ብሓቂ ኣብ ሓደ ናይ ኩናትን ወረብ ኩናትን ዓዘቕቲ ኣትዩ ኣይነ ላዕላይን ታሕቲ ኮይኑ ከም ዘሎ እዩ ዝንገር ዘሎ ስለዚ I think ናይ ፅባሕ ዓለም መን እዩ ዶሚኔት ክገብራ መን እዩ ዲክቴት ክገብራ ብኸመይ እያ ክትከውን ኣብ መንጎ እዚኦም ሓያላት ሃገራት ዘሎ ውድድር ክትጥምቶ ትኽእል በቲ ሓደ በቲ ካልእ ድማ ንሕና ከም ግለሰባትና ናበይ ገፅና ኢና ንኸይድ ዘለና ኢኻ ክትብል ትኽእል ስለዚ እዞም ሮቦታት ትሪእዎም ዘለኹም ገሊኦም ንፋብሪካታት ዝኾኑ እዮም ገሊኦም ንስራሕ ዝኾኑ እዮም ገሊኦም ናይ ገዛ ሓገዝ ዝገብሩ እዮም ገሊኦም ኢቨን ባዕሎም ቻርጀር ናቶም ባዕሎም ክቕይሩ ዝኽእሉ ካልእ ክእለታት ዘለዎም ኢቨን ኢንተርቴይንመንት ብኦም ዝገብሩ ሙዚቃ ከፍርዩ ዝኽእሉ ኣብ ኩሉ ዓይነት ዓውዲ ክዋስኡን ከበርክቱን ዝኽእሉ ኢና ንርኢ ዘለና ስለዚ I'm telling you እዚ ዓውዲ እዚ ብቐሊሉ ሸለሊልካ ክሕለፍ ዘለዎን ተናዒቑ ክሕለፍ ዘለዎን ኣይኮነን እንታይ ማለት እዩ እዚ ቴክኖሎጂ ከፍርሃኩም ኢለ ጥራይ ኣይኮንኩን ዝገብሮ ዘለኹ ነዞም ሮቦትስ እዮም ኣርቲፊሻል ኢንተሊጀንስ እንድሕሪ ይኻሎም ክሓስቡ ይኽእሉ ክውስኑ ይኽእሉ ክንቀሳቀሱ ይኽእሉ ከበርክቱ ይኽእሉ ራይት ናው ኣብዚ ሕጂ ዘለናዮ መድረኽ ኩሉ ነገር ሬድ ሎ ክንብል ኣይንኽእል ኢና በት ቨሪ ሱን ነገራት ንላዕሊ ክኸይድ ከም ዝኽእል ምግማት የድሊ ኣነ እዚኣ ኣስተውዒልና ክንሪኦ ሮቦታት ኣብ ብዙሕ ነገር ክመፁ ምዃኖምን ኣብ ብዙሕ ነገር ከበርክቱ ምዃኖምን እዩ ዝንገር ዘሎ there is one thing ካብ ቻይና ዝመፀ ንመጀመርያ ግዜ ዘገረመኒ ንዓይ ንሱ ድማ እንታይ እዩ መብዛሕቲ ግዜ እንታይ ንፈልጥ ሂማን ራይትስ ዝበሃል ካብ ኣሜሪካ እዩ ዝመፅእ ናይ ኣሜሪካ ከምኡ ድማ ኤሮጳ ሕብረት እዮም ብዛዕባ ሂማን ራይትስ ሪፖርት ዝገብሩ ቻይና ከምዚያ ህንዲ ከምዚያ ራሽያ ከምዚያ ብራዚል ከምዚያ ደቡብ ኣፍሪካ ከምዚያ ኢትዮጵያ ከምዚያ سعودية خمسة إيرترا خمسة جبس خمسة نابلو بزعبا هيومن رايتس مجلس زوجون زفردون علم أمريكا منيرهم and guess what China حدش ريبورت وتي الله ريبورت ناتادا ما China just published its annual report on human rights violations in the United States أب أمريكا زجبرو جهست ناي سبعة مسألات تبعيلهم زوجو كريكمه مغنياتو أمريكا بزعبا جهست ناي سبعة مسألات ناي إيرترا ديو ناي سعودية ديو ناي تشاينا ديو ناي راشا كتزارب كلا نبعلا ملأخ سلا زخونة ديا نو نبعلا تقبرو تشاينا وتعطو زالا رأيوجي ناي بحق زاقرم يزيد ما تريبورتي كسر هذا يلوم divide between rich and poor widens هذا كابتي سبعة مسألة زبال
ሃብታማት ናይ ኣሜሪካ last year economic and social inequality in the US worsened with the rich getting richer and the poor getting poorer. Over 40 million Americans were living in poverty and 700,000 were homeless. ስለዚ ኣብ ኣሜሪካ ሓደ ካብቲ ኣመንጎ ዘለዎም ዘይብሎምን ኣመንጎ ሃብታማትን ድኻታትን ዘሎ ጋፕ መመሊሱ ይገፍሕ ኣሎ። ከባቢ 40 ሚሊዮን ኣሜሪካውያን are living in poverty. ኣብ ድኽነት ይነብሩ ኣለዉ። ድኽነት ማለት ድማ ሊሚት ኣለዎ። ከባቢ 700,000 ማለት እዩ ሆምለስ ገዛ የብሎምን። ገዛ ዝበሃል የብሎምን። ኣብ ኤርትራ ገዛ የብሎምን ዝብል ቪድዮ ወፂኡ ነይሩ ለንቀ ነሪኢኹም እንትኮንኩም ተጀምሩ ገዛ የብሎምን ተባሂሉ ሓንቲ ፃዕዳ ዝገበረቶ ገለ በቃ ኣዛረባ ርሱ ኮይኑ ነይሩ። Now I'm not comparing ኣብ ኤርትራ ዘሎ situation ምስ ኣሜሪካ። ኣብ በዓል ኤርትራ ኣነ ከለኹ ሕጂ እኳ ዘይፈልጦ ብዙሕ ክዛረባ ይክእልኒ። ኣብ ኤርትራ ሰብ ድኻ ክኸውን ይኽእል ግን ዲግነት ኣለዎ፣ ክብሪ ኣለዎ፣ ሰብኣዊ ክብሪ ኣለዎ፣ ድኽነት ደረጃ ኣለዎ። መዕቆቢ ገዛ እንተላትካ ትወፍረላ ኣብ ገዛኻ ኣቲኻ ዋላ ሓዚንካ ክድቅስ ትኽእል ኮይንካ ዲግኒት ኣለካ፣ ክብረት ኣለካ። ገዛ ዘይብልካ መግቢ ዘይብልካ ዝከላኸለካ ዘይብልካ ኣብ ፅርግያን ኣብ ትሕቲ ቢንቶን ኣብ ባኮት ዝድቅስ ኮይንካ ሰብ ምስ መፅወተልካ ጥራይ ትበልዕ እንድሕር ኮይንካ ግን እዚ ሰብኣዊ መሰላት ናይ መወዳእታ ግህሰት ናቱ ወይ ውድቀት ናቱ እዚ እዩ። ተርዲኹም ኣለዎም ሰብ መጀመርያ ክብሪ ክህልዎ እንተኮይኑ መዕቆቢ ገዛ ክህልዎ ኣሎ፣ ገዛ ክህልዎ ኣሎ፣ መሰረታዊ ሰብኣዊ ክብሪ ክህልዎ ኣሎ። ኣብ ፅርግያ ዝሓድርን ዝውዕልን እሞኻ ምስቲ ወይዘር ናይ ኤውሮጳ ናይ ኣሜሪካ ክንምንታይ ከቢድ ምዃኑ። ስለዚ ከምዚኦም ክንደይ ኣለዎ? 10 ኣይኮኑ ዘለዎ፣ 1000 ኣይኮኑ ዘለዎ፣ ከባቢ 1 ሚልዮን ኣሜሪካውያን ግዳም ሓድር እዮም። እዚ ኣዝዩ ግጅፍ ቁፅሪ እዩ። ኣሜሪካ ብዙሕ ህዝቢ ክትብላ ትኽእል ኖ 700,000 ማለት ብደረጃ ናይ ህዝቢ ፖፑሌሽን ናይ ኤርትራ ክትሪኦ ከለኻ maybe ህዝቢ ስመራ ክኸውን ይኽእል እዩ ብምሉእ። ስለዚ ቀሊል ከም ዘይኮነ on top of that 13.5% of the US households face food insecurity and 13.8 million kids lived in families that didn't have enough food on the table. ስለዚ 13.8 ሚልዮን ቆልዑ ማለት እዩ መግቢ ዘይብሎም ስድራ ቤታት ምስኦም ክነብሩ ይግደዱ ከም ዘለዉ። ሓደ ድሓን እዚ ድኽነት ድሓን እንታይ መፀገም ኣለዎ ገለ ዝብል ኣሎ ንኣሜሪካ ዝከላኸለላ ኣሎ። ካልኣይ drugs, guns and cops continue to kill. ኣብ ኣሜሪካ ቅትለት ምንታይ ዝፍፀም ከም ኣሜሪካ ሃገር የለን ኣብ ካልእ። ኣብ ኣፍሪካ mention me one country every day ሰብ ብጥይት ዝሞት ኣላ። ኢትዮጵያ ሰብ ይሞት ኣሎ ንብል መዓልታዊ ግን 5-3 ሰብ ኣይኮኑን ይቕተሉ ኾኑ እዮም። ኣብ ኣሜሪካ መዓልታዊ መዓል ሰብ እዩ ዝሞት ብከላሽን ብድራግ ዝሞት ኣሎ ብሓሽሽ ማለት እዩ። ብፖሊስ ዝቐትሎ ፖሊስ ኩሉ ግዜ ቀትሎ ክብለኩም ኣይክእልኒ ግን ናይ ፖሊስ ገበናት ከም ኣሜሪካ ዘሎ ሃገር የለን። ስለዚ more than 100,000 people in the US died from drug overdoses. More than 1,400 children died from gunshot and 1,300 died at the hands of police. ስለዚ ኣብታ ዝሓለፈት ዓመት 300 ሰባት ፖሊስ ቀቲሎሞም ኣብ ኢድ ፖሊስ ዝተቐትሉ ዝሞቱ 300 ሕሰቦ ፖሊስ ናይ ሓንቲ ሃገር 300 ሰባት ቀቲሉ ኣሎ። ድሕሪኡ 400 ህፃናት ብከላሽን ተቐቲሎም ኣሎ። ኣብ ሓንቲ ሃገር 400 ህፃናት ተቐቲሎም ኣሎ። ኣብ ካልእ ሃገር የለን እዚ። ከምኡ ድማ ልዕሊ 100,000 ድማ ብድራግን ብሓሸሽን ብገለን መይቶም ኣሎ። ስለዚ እዚ ሃገር እዚኣ ሰብኣዊ መሰላት ግህሰት ዘለዋ ቁፅሪ ሓደ ሃገር ኣሜሪካ እያ ክትብል ትኽእል ኢኻ በዚ መልክዕ ክትሪኦ ከለኻ። ንቐፅል racial inequality እዚ ዓሌታውነት ዘለዋ ኸ ዓሌታውነት ናይ ኣሜሪካ ርዮ the United Nations Human Rights Council said racism in the US persists from cradle to grave. ናይ ኣሜሪካ ዓሌታውነት ካርታ ዝተወለት ካላ ክሳብ ኣብ መቓብርካ ተኣቱ ምሳኻ እዩ ዝቕፅል። ስለዚ ገጅፍ ናይ ዓሌታውነት ፀገም ኣሎ። The Los Angeles Times, LA Times reported that Native Americans have the highest mortality rate and the lowest life expectancy of any racial group in the US. And added to that, the disparity is now growing to genetic factors. ስለዚ ኣብ ኣሜሪካ ቶም ደቀባት ዝበሃሉ ኔቲቭ ኣሜሪካንስ ዝበሃሉ ዳርጋ ዝኸፈ ሂወት ዘለዎምን ዝሓፀረ ዕምርና ሂወት ዘለዎምን ንሳቶም እዮም። እቲ ፀገም ድማ መመሊሱ እናገደደ ዝኸይድ ዘሎ ምዃኑ ምግንዛብ የድልና በሉ እዮም። ካልእ women and children helpless. The US has not ratified the convention on the elimination of all forms of discrimination against women and is only UN member state that has refused to ratify the convention on the rights of the child. About 40% of women said they have experienced sexual harassment in the workplace. ሓፈሻ እዚ እቲ it could be any ብዙሕ ኣነ ኣብ ኣፍልጦ ስለ ዘይብለይ ዝብልዎ ዘለዎ ምስ ካልእ ዓለማት ተወዳዲሩ ኣብዚ እውን ሕማቃት እዮም። American hegemony steps on human rights. ኣሜሪካ እትገብሮ ዘላ
The US has pursued hegemony and unilateralism. Washington DC has repeatedly trumped on America. قبل الجبت بوليسناتا أبكال عالم زفتش مازال دما كاب عين ما نمسب استسوري يكونن. The US has been serving as a accomplice to the genocide in Gaza. أب غازا زجبر زلوا يكون أب سوريا استفدت فات أب يمن زجبر زلوا أب كالوت علامات زجبر زلوا ولا بيوكرين أمريكا كتاويد زلوا يا أوش عدد ردي كونس بوليسناتا أبكال هجرات كيدو زجبر زلوا كنتاتون مجنزاب يدلي. ناي مودة أمريكا كود بزيا كود مهنياتو صبوا غير سبون كسعولون كمهارلون سلز دلوغيو بزيا غيرنا أمريكا توبيك نودينا. Israel have on our country? Israel's controlling our government. Israel controls us. Israel is in control of our government. The government of Israel controls the United States. Israel has run American foreign policy for 30 years. It feels like we're just owned by Israel. And we just never knew it. Is the United States government now just taking edicts and orders from Israel? Israel first. Israel first. Israel first. This really is an Israel first administration. Israel. Country was اللهم منقص أمريكا اللي كانت تزاربون كبيديو. أرجع إسرائيل تقاس رأيو كل تي منقصنا أمريكا كل بوليتيكنا أمريكا كتبت غلي خبجك حيدة ضغوطارو أنصار إسرائيل أيكون السجوم تكوزدو أنصار إسرائيل كزارب زخل بوليتيكنا ونعين بران مقنعته حنت أنصار إسرائيل تتزاربك سنيتر تقينك أبالنا ريبريزنتاتيف تقينك زخون عن البوليتيكنا تقينك أميديا تلغا كابسرح كاي بروها قلتيفهم بوتاخا بخالك كم زتكع قبرها كابسرح كم صورة كون كالسرح كم زيت ركب قبرها سلازم مقصعتنا نا إسرائيل زنبرة تغلى بأمريكا هي وقت كم زي الوقا بمقبار يوم زخون سب كدفرهم كم زي كل جيرهم منيرهم guess what لومي ببزحنا نقدي حد النت ميديا ملو بمولاي كواس أروان يمزلو فتينهم يوتيوب كواس أرجلجن أي كالوون سلازم أنصارهم تدمسي خيرالو بو منصر دماتنا أمريكا بوليسي حدا قاودي قولو بعالم درجة دما تي أبقازا زقبرو زلو بوليسي دارجا قدومن قدا قدومن أب عالم كم زوج غيرو زي بزعب أمريكا كون كله أنتي نا أفريقيا كبير شعو أبتنا زبانا كملاسي. This has not been answered to date. But how can 10 to 15 white men sit on a table and make an agreement which 54 presidents and leaders cannot undo? What is it that such a small group of united Europeans can take a ruler and cut your continent to pieces? Here we are 63 years later, talking about the Africa Union and Kwame Nkrumah's vision, Kambarage's vision, Kenneth Kaunda's have come and gone, Banda's have come and gone, Mugabe's have come and gone. And what makes it so sad is that during the liberation struggle, Tanzania becomes a home base for all of them. ANC, SWAPO, ZANU. انتايم زبلو زلو كل تعبيت سكولارس ناي افريكا يوم تايب لو بحصر زباله انتاي تسقم ناي افريكا ناي اوروبا ابي اوروبا ቋንቋም ነንበይኑ ባህሎም ወን ፍልልያ ዘሎ ብዙሕ ፍልልያት ከሎም ሓቢሮም ኩሉ ግዜ ወላውን ኣመንጎም ፀገማት ተለዎም ሲ ሓቢሮም ሓደ ውሳነ ክገብሩ ይኽእሉ ናብ ሓደ መንገዲ ክኸዱ ይኽእሉ ኢቭን ናሕመሞም ከሎት ውሳነ ኣብ ኣፍሪካ ግን ብፍጹም ሓቢርካ ሓንቲ ነገር ክትገብር ዘይትኽእል ወላውን ድሕሪ 60 ዓመት ናይ ናፅነትና ክሳብ ሕጂ ሕብረት ኣፍሪካ ወላ ሓንቲ ትርጉም ዘይብሉ ሕብረት ናይ ኤውሮፓ ብዙሕ ለውጢ ከምፅእ ትርዮ ሕብረት ናይ ኣፍሪካ ግን ولا حنتي ولا نتنا مجمريا زنبر الرأي ناي قدامات مراحتنا أفريقيا زنبر بعدنا كورما نرى كالوت مراحت زنبر وزوج شو زنبرون ولا حنتي أبايتك فيتم زي كل أجراتنا أفريقيا يفرسا أنا ونو يبلا بوليتيكن حمس مسبل عاد بيمانة تجمع الناس أو كم دليلهم يزوروا انتهي تجمع النابلو تبدأ بلا حتوني بروفيسور لمون بايز حتى زلوا it's quite difficult topic and many countries they've become enemies of each other. So are we only friends at war and we're enemies at peace? And if we can fail therefore as African governments in this deja vu of what we lost over and above the culture that Chinua Achebe can echo, now we're talking about the loss of even the unity that became the fuel of our own independence. but King, you know, let's trace it. In 1963 in Addis Ababa, the question of undoing Berlin was a live issue. And if you look at the early debates
There are those who said, let us undo the boundaries. And then it was examined, and they argued that if we started undoing the boundaries, there would be great conflict because the neo-colonizer is still with us. The same was revisited in Cairo by Gamal Abdel Nasser. And the key voices at that time were Nyerere and Nkrumah. Nkrumah believed that these boundaries were temporary because Africa was going to unite anyway. So his argument was, well, these are only going to be boundaries for purpose. زعبنتا يزاربلو زي حدا كابتي أمنا قداسي sensitive أزيو تنك أفار استيو سدما حتو قداي ناي دوبات ناي هجرات أفريقيا هذا كابتي بزعبا أفريقيا كزرب كله هذا كابتي ناي أفريقيا نجر حلق زبلو تدوبات ناي تنهجراتيو زد ما نتوم مرحت ناي أفريقيا أبشن شات ميتن سوسان سنة حبرة أفريقيا زبال قوم كله نتوم مرحت ناي شعو أبي زاربن أكتر خارجنا برنت بنسيو قال يوم مرحتي كم بعلنا كرما إذا دوبات ترجم يبلون كلا لو كله كالود جنب بفتشو مغنياتو الحج جزينا قديفنا خيد زلو دوبات تغيرنا بقليلو بأسي عم قلتن هجرات بمفتعر بقربات من لسلازغل نجزيو كسب الرجاجة نزلو نتقملو إذا دوبات زلو نايزن هجرات كم زلو ونوصل أنت زي اللي حنت هجر زخونة هجر بأفريقيا بحالتهم بقالن تغير كيا كم هجر تقوم تخل هجر وني لأن بأفريقيا ميبي 10 هجرات يخاطر قوم تخل زبل سنة ما قلت على لازم التي ناي دوبات حتو التي مجزأ تاو دوبات كم حدا متكلاوي أجي أقداس بقى غيرنا كنوصل لنا أنت زي اللي مودة زيبلو أجرجرن باسم كيناتن كفتر سلازغل بمبال أكمو عسيلهم يوم تبجيسو سلازي تي ناي territorial integrity زبال ويكا colonial boundaries تي ناي مجزأ تاوي دوبات ناي هجرات أمنا أقداس نتبيو إثيوبيا ويندما نزنت بزيوم بزوج زي كده فروز فتنو حدا تجراوي مور لان كان زوج أزربا أب سوشيال ميديا ون أقداس كوينات زور زلا سمعوا دحريو عبتني عفار كسجري مهنياتو نزوج دايز بزن تدي حزنايو كال بوليتيكا وترجمنا تون سمع سلازغنا ዓመተ ምህረት ሕብረት አፍሪካ ኦርጋናይዜሽን ኦፍ አፍሪካ OAU ኦርጋናይዜሽን ኦፍ አፍሪካን ዩኒየን አምዲዮ ዋተበር ዝበሃል ክምስራተል መበል ካልኣይ ኣኼባ ክካየድ ከሎ ካይሮ እቲ ዶባት ናይ ኮሎኒያሊዝም ዝፈጠሮ ዶባት እዚ ሕጋዊ ገይርዎ ሕዙ ሕጋዊ እዩ ሕጋዊ ገይርዎ من يقوم غيره توم OAU مسروت عادتات يوم قوم غيره أصلي قومه نتنا كولونياليزم باوندري ما أصلي قومه ترى لا هذا سلزي بو مسألة غيره كله أو أفريقيا تن إيرتراويان سامسرات غيرهم يوم إيرترا زول فدريشن ون تمسرتين إيرو تجاو يومبر جانه تجاو يومه جانه على سلاسة مالتي تجاو يومه ده حردر جون كتيلولو إيرتراويان زغور حدش نجارس يلن كاب موزامبيك تفعله كاب زيمبابوي تفعله كاب ناميبيا تفعله كاب بورتوغال بنياشما كيفيرد تفعله وي ألجيريا تفعله منهم زغور ألجيريا ناي فرنسا كولونيا نيرا تقاليسا دنيا نفرنسا سيغيرا هي ناس أوسيا ኤርትራውያን ከዓ ንኢትዮጵያ ሲዕሮም እዮም ነፃ ወጥዮም ሲዕሮም እዮም ነታ ኢትዮጵያ መንግስቲ ንደርግ ሲዕሮም እዮም ኣብ ኤርትራ ኣብ ኢትዮጵያ ኮኑ ሲዕሮም ኣብ ኢትዮጵያ ሰዓሮ ይወደግ እዩ ኣብ ዓድና ሰዓርና ንሕና ኢና ኢትዮጵያ دحان نهبكم من بربعنا عندنا وون جن دحان تي أب إثيوبيا ونسعرهم من خبر بالكت كبدو سلة خليها تزربا زيو I think لأن كان أبزح شركة بهال زق بازر بايا أبزح زي شركة بهال لا بس كله هم بولد ما تبغى يرسله هو اللبزي زومنا إثيوبيا مسفح فحتي أفنجوم سير إيرترا دسيقة يعني إثيوبيا سعراتها دسيقة إيرترا بسرية تقاليسا نزومنا إثيوبيا مسفح فحتي أفنجوم سيرايا نتأن تحيثها إيرترا أسيا مريحة وكل نفتت خوابز نور قرن أفريقيا كله إيرترا مريحة تتوالسي إيرترا هو كله حسنا إيرترا هزمتنا إيرترا من نسيما ሻዕቢያ በጣም ጥሩ ተዋጊ ነው። እውነቴን ነው የምለው። ጠላትን ልታራክስ አትችልም። በአንድም በሌላ መንገድም ተሸንፈናል።
የተሸነፍንበትን ምክንያት ማስረዳት ነው ያለብን እንጂ በርደኑ የኛ ነው ለምን ተሸነፍን የሚለውን ማስረዳት ግን አልተሸነፍንም ብለን መፎከር ደግሞ ትክክል አይደለም። እንደውም አንዳንዴ መጽሐፌ ላይ ሰዎች እኔን ያሄሱኛሉ። ምንድነው ስለ ጠላት ጥንካሬ ማውርታል? የስ ማውራት አለብን። ኤርትራ ስጠራት ቤርሙዳ ብዬ ነው ጠራት ቤርሙዳ። ስለዚህ እንታይና ንርኢ ዘለና ሓደ እዚ ናብቶም ኢትዮጵያውያን ክበፅሖም ዘለዎ እዩ ገለ ትመንሰይ ወይ እውን ህዝቢ እንተተማሃረሉ ምክንያቱ ካብ ኢትዮጵያውያን ካብ ተፈላለየ ፅላት ናይ ኢትዮጵያውያን ዝመፅእ ዘሎ ምስክርነት እዩ። ኢትዮጵያውያን ኣብ ልዕሊ ኤርትራ ዘለዎም ኣረኣያ ተፈልየ ክኸውን ይኽእል ግን እቲ ሓቂ ግን ክምስክርዎ ከለዉ ናይ ግድን እዩ። እዚ ንምንታይ እዩ ሕጂ ዝያዳ ኣገዳሲነት ዘለዎ ዘለናዮ መድረክ ቨሪ ሰንሲቲቭ እናኾነ ይመፅእ ኣሎ። ኣነ ክሪኦ ከለኹ ሰንሲቲቭ ብፍላይ ኣብ ክልል ዓፋር ተፈጢሩ ዘሎ ኩነታት እስከ ንርኢ እንታይ እዩ ዝኸውን ዘሎ ከሪየኩም ክፍትን እየ። there is a lot of things happening ኣብዚ ክልል ዓፋር ሕጂ የአሰብ ወደብን እነጠቃለሁ ብለው የሰጉት የኤርትራው ፕሬዝደንት ኢሳያስ አፈወርቂ የአፋር ክልልን ከኢትዮጵያ ለመገንጠል እንቅስቃሴ መጀመራቸው ተነገረ። ኢሳያስ የጅቡቲ አፋሮችን በመገንጠልና በኤርትራ ጥላ የአፋር አንድነትን እመሰርታለሁ ብለዋል። ተንታኞች የቀይ ባህር አፋሮችን በልዩ ሰቆቃና እንግልት ውስጥ ባለፉት 30 ዓመታት የከተቱት ሰው ይህን ጥሪ ማቅረባቸው አነጋጋሪ ነው ብለውታል። የኤርትራው ፕሬዝደንት ኢሳያስ አፈወርቂ የአፋሮች አንድነት በኢትዮጵያ ጥላ ስር እንዲሆን ከአፋር ሽማግሌዎችና ሊቃን ጋር ምክክር እያደረጉ ያሉትን የጠቅላይ ሚኒስትር አብይ ፕሮጀክትን ለመንጠቅ እየሰሩ ነው ብለዋል። እዚ ዘረባ እዚ ካበይ ዝብገስ ዘሎ እንድሕሪናዮ አብይ አሕመድ ንነዊሕ እዋን ዝሰርሐ ድራማ ኣብ ቅድሚ ዓይኑ ክትወድቕ ስለ ዝረኣየ ጽምዶ ናይ ዓፋር ከም ዝጀመረ ምስ ፈለጡ ሕጂ እዚ ጽምዶ ንሪዮ ዘለና ጽምዶ ናይ ህዝቢ ዓፋር እዩ ኮይኑ ዘሎ። እዚ ጽምዶ ናይ ዓፋር ብብዙሕ መንገዲ እዩ ግብረ መልሲ ክወሃበሉ ጀሚሩ ዘሎ። ሓደ እዚ ጽምዶ እዚ ኣብ መንጎ ዓፋር ናይ ኤርትራ ናይ ኢትዮጵያን ዝግበር ዘሎ ጽምዶ እዩ። ከም ኣካል ናይቲ ህዝቢ ትግራይን ህዝቢ ኤርትራን ኣብቲ ዶባት ዘሎ ዝገብሮ ዝነበረ ርክብ ከምኡውን ህዝቢ ኤርትራ ምስ ሱዳን ዝገብሮ ዝነበረ ርክብ ወይ እውን ህዝቢ ኤርትራ ምስ ህዝቢ ምብራቅ ሱዳን ምስ ህዝቢ ሱዳን ሙሉ ይኮነ ምስ ምብራቅ ሱዳን ምስ ዶብ ዘሎ ህዝቢ ዝግበር ዘሎ ርክባት እውን ከምኡ ንዑም ምስ ኣተሓይስካ ክትሪኦ ትኽእል ኢኻ። ሕጂ ድማ እዚ ሕጂ ዝመፅእ ዘሎ ድማ ምስ ዓፋር ዝግበር ዘሎ ከቢድ ክኸውን ከም ዝኽእል ከቢድ ዝገብሮ ዘሎ ድማ ኣቢ ቅድሚ ኤርትራ ነዚ ድራማ ናይ ዓፋር ነዊሕ ክሰርሓሉ ፈቲኑ ዘይሰለጦ ዘሎ ጉዳይ እዩ። እንታይ ክብሉ ጀሚሮም ኣለዉ? መንግስቲ ኤርትራ ዓፋር ኣብ ኤርትራ ዘለውን ኣብ ጅቡቲ ዘለውን ኣብ ኢትዮጵያ ዘለውን ሓዊሱ ንናይ ዓፋር ቃልሲ ኣንጻር ኢትዮጵያ ክገብሮ እዩ ዝፅዕር ዘሎ እዮም ዝብሉ ዘለዉ። ኣባል በልያ ከይተቐድመኪ ዝበሃል ዘረባ ብተደጋጋሚ እዞም ጎረቤት እዚኦም ቤላ ገይሮም እዮም ዘረድኡና ዘለዉ። ስለምንታይ ኩሉ ትስርሖም ከምኡ ስለ ዝኾነ ኩሉ ትግብሮም ከምኡ ስለ ዝኾነ ከታሓዘልኩም እየ። ሓንቲ ዓባይ ዶኩመንታሪ ብፊልሚ ደረጃ የዳልው ኣለዉ። ስምዕዎ ኣብዚ ክልተ ኣማራፂ ጥራይ ዘሎ ወይ ተምሃራይ ኮንካ ወይ ወታደር ኮንካ። ለምን አገር የለንም፣ ሰላም የለንም፣ ህዝቡ እየተሰደደ ነው። አሁን ህልውና ነው ያጣ ነው። እዚ ዓፋር ኣብ ኢትዮጵያ ካብ ኤርትራ ዝመፁ ዓፋር ኣብ ኢትዮጵያ ኣብ ካምፕ ዘለዉ ኢሎም ዝገብርዎ ዘለዉ ድራማ እዩ። ብዓፋር ገይሩ ኣቢ ነዊሕ እዋን ዝሰርሐ ድራማ ኣላቶ ኣይሰለጠቶን ኣላ። መጀመርያ ብትግራይ ፈቲንዋ ብትግራይ ገይሩ ንኤርትራ ስጉምቲ ክወስድ ፈቲኑ ዝኩሉ ነዊሕ ተዘራረብና ድዩ። ድሒሩ ድማ ብዓፋር ዝገብራ ዘለውን መንግስቲ ኤርትራ እኳ ብድሕሪ መጋረጃ እንታይ ገብር ነይሩ ክንብል ኣይንኽእልና፣ ግን ነዛ ጉዳይ ናይ ዓፋር ደንጉዩ ዝተሓዛ ዘሎ ክንብል ንኽእል። ምስ ኣቢ ድራማታት ክፈጥሮ ነዊሕ ዝፈተኖ ክንሪኦ ከለና ኣትሊስት ፓብሊክሊ ድሕሪ መጋረጃ ብስልያ ደረጃ ቀደም እውን ከይዱ ነይሩ ክኸውን ይኽእል መንግስቲ ኤርትራ። ምክንያታት ከምዚታት ቀለልቲ እውን ኣይኮኑን ሶም ኣብ ፓብሊክ ዶሜይን ዝወፁ ዘሎ ሓበሬታ ግን ኣብዚ ቀረባ ኢና ንሪኦ ዘለና ኣብዚ ናይ ዓፋር ወታደራውያን ሓይልታት መራሕቲ ናብ ኤርትራ ይኸዱ ኣለዉ ዝብል ዘረባታት እና ገነነ ኣብ ዝመፀሉ ዘሎ ኢና ንርኢ ዘለና። ከም ውፅኢቱ ሕጂ እንታይ ይገብሩ ኣለዉ ሶም ናይ ዓፋር ሓደ ኣብ ኢትዮጵያ ኣብ ክልል ዓፋር ኣብ ሰምራ ዝበሃል ከተማ ክልተ ዓይነት ናይ ዓፋር ግንባራት ኣሎ። ሓደ ናይ ዓፋር ትሪያንግል ኢሉ ካብ ኤርትራን ካብ ኢትዮጵያን ካብ ጅቡትን ወሲዱ ሃገር ክገብር ዝደሊ ዕጡቕ ጉጅለ ኣሎ። ኣንጻር ኢትዮጵያ ግን ኣቢ ንዑ ክበልዖ ስለ ዝኽእል ኣብ መወዳእታ ድሓን ከም ዘሎ ቀፅሉ ኢልዎም ኣሎ። ካልእ ዓፋር ድማ ንናይ ኤርትራ ሬጂም ቼንጅ ዝፅዕርካ ኣሎ። ተወሳኺ ድማ እቲ ተቃዋሚ ተባሂሉ ካብ ደገ ዝመፅእ ዘሎ እውን ንኣብዩ ክሰደድ ዝፍትን ዘሎ። ስለዚ ኣንጻር ኤርትራ ክሰርሕን ኮንፈረንሳት ክገብሩን ወታደራዊ ልምምድ ክገብሩን ሎጂስቲካዊ ደገፍ ዝገብረሎም ዘሎ
ኦፊሳት ዝቦም ዘሎ አብይ አሕመድ እዚ ነዛና ዓፋር ነዊዕ ድራማ ሰሪሕላ ኣሎ በሚድያ ድማ ከም ሕሱም አንበብ ቢድዋይ ዳርጋ ለንቀኖ ከም ሰምሕዎ ነቲ ዓረብ ኣብቲ ኤክስ ክምልሱ ለይ ከለው ህዝቢ ዓፋር ጨቁኢንኩም ክትነብሩ ትኽእሉን ኢኹም ገለዮም ዝብሉ እቶም ካድረታት ናይ ኣቢ ማለት እዩ ኣዚፍ ብዛዕባ ዓፋር ብፍሉይ ከም ዝግደሱ ማለት እዩ ኦኬ ንመለስ ሕጂ እዛ ዶኩመንታሪ ትመፅእ ዘላ ኢሎም ዝገብርዋ ዘለው እዮም ንምንታይ ኣጀንዳ ስለ ዝኾነ እቲ ጉዳይ ድማ እናረሰነ ይኸይድ ስለ ዘሎ ካብቲ ክልል ዝወፅእ ሓበሬታ እውን ኣሎ ብድሕሪኻ ካብ ካምቦ ንዓዲ ክንመለስና እንዳበሉ ሁሉ ማይ ጾምዮም እንዳጠምዮም የገደሉብኝ ሰው ማለት ነው። እስካሁን ድረስ ከአይኔም ከሆድም አልወጣም። ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ያላት ፍላጎት እንነጋገር ነው። ከም ንሪኦ ዘለና እቲ ጉዳይ አብይ አሕመድ እዚ ኣብ ተፈላለየ መድረክ ዝዛረበ እዩ ንዓሰብ ወይ እውን ኣብ ደገ ባሕሪ ክንብል ንኤርትራ ክንወርር መደብ የብልናን እዩ ዝብል እቲ ንኤርትራ ክወርር ዝብል ቃል ይጥቀም ምህላው ጥራይ እንታይ ዓይነት ኣረኣእያ ኣብ ኤርትራ ከም ዘለዎ እዩ ዝነግር ወይ እውን ድሌት ናቱ ብውሽጢ እንታይ ክኸውን ከም ዝኽእል ናብ ኤርትራ ናይ ምውራርን ዘይምውራርን ድማ ድሌት ስለ ዘለዎን ዘይብሉን ዘይኮነ ዓቕሚ ስለ ዘለዎን ዘይብሉን እዩ ትሕቶ ዓቕሚ ናቱ ስለዘይተኣማምኖ ዘሎ ጥራይ እምበር ድሌትን ባህግን ከም ዘለዎማ ርግፀኛታት ኢና ኩልና ፅቡቅ ጌርና ኢና ንፈልጥ ከይተዛረብካና ኢና ንፈልጠካ ምክንያቱ ኣብ ዝተፈላለየ እዋን ካብ ውሽጢካ ዝወፅእ ዘሎ ሓበሬታ ኣፅሚምና ስለ ዘሎ እዚ ከዓ ብኩሉ መንገዲ ንሪኦ ዘለና ኢና ንሱ ከምዚ ክብል ከሎ እቲ ጀነራል ናቱ ዝበሎ ድማ ኣብዚ የውፅዎ ኣለዎ ስምዕዎ እነዚህ ሰዎች ቀልዳቸው አይደለም ባህር ኃይል አቋቁመናል ባህር ኃይል አቋቋም ነው ባህሩ በጣም ቅርባችን ስለሆነ በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካል አደጋ ይመጣል ነው እንታይ ዝብል ዘሎ ሰምዖ ኣለኹም እዚ ፍጹም unjustifiable እዚ ብዝኾነ ይኹን ክትከላኸለሉን ከተትሕኖ ትኽእል ዘረባ ስነ መጎት ኣይኮነን ኣብ ጥቃና ስለ ዝኾነ እዩ ዝብል ዘሎ ጥቃና ዝበሃል ነገር የለን ፈርዲኻ ንድለኻ ኣብ ጥቃኻ ስለ ዝኾነ ወይ ገለ ስለ ዝኾነ ዝበሃል ነገር የለን ዓለም ለኻዊ ሕጊ ክጥሕስ ዝኽእል እዩ ፊልድ ማርሻል ዝዛረቦ ዘሎ እዩ ሓን በዓሎም እውን ይምልሱሉ እዮም አደጋ ይመጣል የቀን ጉዳይ ነው እንጂ አደጋ ይመጣል ብለን ይተባበሩናል አብረን እንሰራለን ብለን እብን ያኔ ለውጥ እንደመጣ የኤርትራም ነገር ስለተሻሻለ ከነሱ ጋርም አብረን እንሰራለን ብለን ባህር ኃይል አቋቁመናል ወላቲ አቃውማ ናቱን ወላቲ ፋሻል ኤክስፕሬሽን ናቱ ወላቲ ኢዱን ገለመለንሲ he is just hilarious መስሓቂ በቃ መስሓቅ ጥራይ ሃው ትብሎ ትኽእል ከምዚ ዓይነት ዘረባ ካብ ቶፕ ኦፊሰር ናይ ሰራዊት ሓላፊ ኣብ ከምዚ ዓይነት ቅሉዕ ባይታ እሞ ብቁሉዕ ዝዝረብ ዘሎ ኣነ እኳ ኣንጻር መንግስቲ ኤርትራ ትዛረብዎ ወይ እውን ትቃወምቲ ትነቕፎ ንመንግስቲ ኤርትራ ኣይንቕበሎን ኢና ፅቡቅ ኣይኮነን ስለ ትብሉን እምበር እዚ ዘረባ እዚ ዘኽስሶም ዘረባ ኢለ እየ ዝኣምናኒ ንሳቶም ሓደ ነዊሕ ደብዳቤ ናብ ኢትዮጵያ ናብ ኣሜሪካ ናብ ኩሎም ኤሮፓን ክሰዱ ከለዉ ኤርትራ ክትወረና ትብገሳላ እንታይ ጭብጡ ስለ ዘለዎ ፕሬዚደንት ናይ ኤርትራ ኣብ ኢንተርቪው ናቱሲ ኣብ ጉዳይ ናይ ኢትዮጵያ ከምዚ ክትጥንቀቕ ኣለዋ ወይ እውን ጉዳያ ክትገብር ኣለዋ ስለ ዝበለ ኣብ ጉዳይና ይኣትሎ ብምባል ንክሲ ተጠቂሞምሉ እዚ ግን እንታይ ዝብል ዘሎ ኣብ ደገ ባሕር ንሕና 60 ኪሎ ሜትር ረሂቕና ኣለና 50 ኪሎ ሜትር ቀሪ ረሂቕና ኣለና ብመንግስቲ ኤርትራ ተረዳዲና እውን ክንኣቱ ኢና ሓሲብና ነርና ኣብ ደገ ባሕሪ ይግባአና ብታሪክ ይግባአና ባህሊ ይግባአና እናተባሃለ ንኩናት ዝቕስቅስ ዘሎ ናይ ኩናት ስጉምቲ ዝወስድ ዘሎ ንጎም ምሸትን ነዚ ዘረባ እዚ ድማ ኣቶ የማነ ገብረ መስቀል ሚኒስተር ሓበሬታ ናይ ኤርትራ ብዙሕ ግዜ ጠቂስዎ እዩ እዚ ዘረባ እዚ ግን ስኑት ኮይኑ ናብ ዩኤን ገፁ ክቐርብ ዘለዎ እዩ ተስፋ ይገብር ኣነ ኣምባሳደር ሶፊያ ተስፋ ማርያም ናብቲ ሴኪሪቲ ካውንስል ወይ እውን ናብቲ ዩናይትድ ኔሽንስ ኣብፂሓቶ ክትከውን ምክንያቱ እዞም ሰባት እዚኣቶም ብተደጋጋሚ ኩናት ከም ዝደልዩ ንኤርትራ ክወሩ ከም ዝደልዩ ዝገልፅ ሓበሬታ ብዙሕ እዩ ዘለዎ ብግምጣሉ ድማ ሓሊፎም እንታይ ኢሎም ከሱና ኣለዉ ኤርትራ ኩናት ክትወርርን ልውላውነት ናይ ኢትዮጵያ ክትደፍርን ትፍትን ኣላ ዝብል ዘረባ ድማ ንሰምዕ ስለዚ ገለገለ ሰብ ኣሎ ሓሰውቱ ስለ ዝኾኑ መን ከኣምኖም እዩ ድሓን መን ከኣምኖም ኣይኣምኖምን ኢንተርነት ኩሉ ረእዮ ናይ ኢትዮጵያ ደገፍ ዘለዋ እዚ ኩሉ ደገፍ ዘለዋ ካብዚ ሓሶት ዝተበገሰ እዩ እቲ ሓሶት ናቶም ጥራይ ዝኸውን ዘሎ ድማ ንሕና ዝኣክል ሓቂ ጌርና ቻሌንጅ ንገብሮም ስለዚ የለና ዝብል እምነት ኣለና ኣነ ብርግፅ እንታይ ክትብሉ እንትኽእሉ ኩሉ እቲ ሓቂ ማዕረ ማዕርዮም ተጎይናሉ ኸ ዓለም ሲ ክትቅየር ትኽእል ዶ
انت وحده نحنا قبونا غيرنا لنا زبل امنت علينا ني سلازي نزي ጉዳይ ዚ ጥራይሲ بتدጋጋሚ ዝጽዕረሉ ፍሉይ አካል ክልወና ኣሎ ኣነስ እንታይ ዝብል ርዲት ኣለኒ ኣብ መንግስቲ ኤርትራ ንጉዳይ ናይ ኢትዮጵያ ጥራይ ዝከታተል ሓደ ፍሉይ ዲፓርትመንት ክልወና ኣሎ ስለምንታይ ምክንያቱ ኢትዮጵያ ምንጭ ናይ ትኩሉ ጸገም ናይ ህዝቢ ኤርትራ ስለዝኾነ ሉላውነትና ናጽነትና ግዛታዊ ደብና ኩሉ ነገርና ብድሆታት ናቱ ናሽናል ሴኩሪቲ ናትና ኩሉ እኮ ካብ ኢትዮጵያ ይዝመጽ ስለዚ ይህልዎ መኾኒ መንግስቲ ኤርትራ ምናልባት ነዚ ይሓልፎም ኣይብልኒ ግን እዚ ሓደ ዓብ ዲፓርትመንት ክከታተሉ ዘለዎ እዩ ስለምንታይ ኤቭሪ ዲቴይል ዝብልዎ ዶኩመንት እናገበርካ ናብ ዝምልከቶም ኣካላት ፓብሊክ ናውፃኻ ብቪድዮታት ዲ ብፅሑፋት እናገበርካ ክልተ ዓይነት ፖለቲካ እዩ ዘሎ فرديون كل تعينت هذا نزل الكتب مكالات بحبوك كتبات خلي خان امباسادر ديون بوليتيكيات تعالى لما نت public discourse it is be public opinion shape كبر لك public opinion مالك ريتون هيدك سبات كتصل لك ريتون هيدك سبات نمسلاو امريكا انت تتكب كل زي ميديا زلو كل زي ميديا CNN بي بي سي كل ميديا public opinion ناي حزب ريتون او عمرو هيدك سبات نمغيار زتقمليو ايرترا ميديا يبلا ايرتيفي تراي زلنا ስለዚ ሚዲያ ስለዚ ብና ወይ ዝናይ ብሕቲ ቻነላቱን ከም ሚዲያ ክትቆፅርዎ ትኽእሉ ኢኹም እሱ ዘለና ንሱ ክንምንታይ ፅልዋ ክገብር ክልነቲ ምዕራባዊ ዓለም ንምቕያር ተልካ ድማ ሓደ ግዜ ንሕና ድኽመት ከም ዘለና ክንፈልጥ ክንከል ኣለና ምክንያቱ ዓለም ኣንጻርና ምዃና ንፈልጥ ተኮይና ኣሜሪካ ምዕራባዊ ዓለም ኣንጻርና ይንብል እንተለና ስለዚ ከምኡ እንድሕር ኮይኑ ንዕኡ ቻሌንጅ ንምግባር ገጅፍ ዓቕሚ ብገንዘብ ጥራይ ዘይኮነስ ብዓቕሚ ሰብ ኦርጋናይዝ ብዝኾነ መንገዲ ነዚ ቻሌንጅ ክንገብሮ ክንከል ኣለና እዚ ድማ ብናይ መንግስቲ ማሕበራት ተኮይኑ እምበር ብግለ ሰባት ተኮይኑ ኣነ ኣድማዓነት ኣለዎ ዝብል እምነት የብለይን ፅቡቅ እዩ ብግለ ሰባት ዝኸውን ግን ኣብ መንጎ መንግስትን ህዝብን ዝኾነ ንኣብነት ከምዚ ናይ ሪሰርች ፕሬዚደንት ኢሳያስ ጠቂስዎ ነይሩ ኣብዚያ ጉዳይ እዚ ኣይተዓወትና ብምባል ገሊፅዎ ነይሩ ናይ ሪሰርች ኢንስቲትዩሽንስ ወይ ከዓ ስትራቴጂክ ስታዲስ ገለመለ ዝብል ሓደ ሲቪክ ሶሳይቲ ዓይነት ወይ እውን ናይ ኣካደሚያ ቦታ ትገብር እሞ ንሳቶም ብዙሕ ሓበሬታ ኣርቲክልስ ብምውፃእ ኣነ እዚ ወላ ብሳይንቲፊካዊ ኣርቲክልስ ዝወፅእ እኹል ኮይና ይስማዓንን እዩ ስለምንታይ ከምኡ ዝብል ዘንብብ ስድየ የለን ሎሚ ዘንብብቶም ገለገለ ሰባት እምበር ዝበዝሕ መንእሰይ ኣንብብን እዩ ስለዚ ብቪድዮ እናተቐየረ ናብቲ ህዝቢ ክወርድ ኣለዎ ሰብ ኣይርዮኒ ግን ካብኡ ዝወርድ ተኮይኑ ሰብ ካብኡ ነቲ ቪድዮ እናወሰደ ናይ ኢትዮጵያ ሪኣክት ክገብር እዩ ናይ ሱዳን ሪኣክት ክገብረሉ እዩ ናይ ሶማል ሪኣክት ክገብረሉ እዩ ናይ ምዕራባውያን ዓለም ክምልሱሉ እዮም መብዛሕቶም ዩቱበራት ናይ ፃዓዱ ሓበሬታ ክገብሩ ከሎ መብዛሕቲ ግዜ ናይ ኢትዮጵያ ናይ መንግስቲ ክጥቀሙ እዮም ዝግደዱ ምክንያቱ ብቐረባ ዝረኽብዎ እሱ ስለዝኾነ ናይ ግለሰባት ናይ ዩቱባት ከይኣምንዎ ክእሉ እዮም ናይ መንግስቲ ገለ ወይ እውን ናይዞም ሳይንቲፊክ ሪሰርች ኢንስቲትዩሽንስ ግን ከም ሓውሲ ዝእመን እዩ ስለዝበሃል ንዑ እዮም ክጥቀሙ ዝፍትኑ ስለዚ we have to really vigorously ብሉ ብዝበርትዕ ሓይሊ ክንሰርሓሉ ዘለና እዩ ኣነ በይነይ ወይ ከም ሓደ ሰብ ኮይንካ ትገብሮ ነገር ኣይኮኑን እዚ ናይቲ ወላቲ ፓብሊክ ዲፕሎማሲ ዝበሃል ዲፓርትመንት ናይ ኤርትራ እውን ኣብ ደገ ዘሎ ማለት እዩ ሓደ ናይ ምሁራት ቲምስ ገይሩ ንዕኡ ኣብኡ ዴዲኬት ዝኾነ ኣርቲክልስ ፓብሊሽ ክገብሩ ዝኽእሉ እውን ክግበር ፅቡቅ ተበግሶ ኮይኑ ይስማዓኒ ባህራዊ ኃይል አቋቋም ነው እዛ ለመግባት ነው በምን ፕላትፎርም ነው የምንገባው ወደፊት የሚታይ ይሆናል እኔ ምለው በጣም አምባገነኖች ቀይ ባህርን ይወዱታል ፈርዖንም እንደዚህ ነው ተቅለብልቦ ሄዶ ቀይ ባህር ነው ከነ ሰራዊቱ የሰጠመው እና ቀይ ባህርን በጣም ማለት እንደ ፈርዖን ያለው አምባገነኖች وكم فرعون نسون سراويتن سطي مخترف يد بلا زله بعصر زبله كلاتهم ناي فرعون ستايل زفتنو كساب موداتا ابزيناتهم حرقفقف زبلو كم فرعون دما سطي مامي ترفيز بلا زله تخكل نملس ابتنا عفار كلتا نغرات كنرينا ابتنا عفار دراما زغبر زلو بكل منقد يوم تبقيسهم لا زلو زنا عفار اقليلنا دما كريا يبلان اجي انتم مس عفار اقداسيو مخنياتو እቲ ክልል ዓፋር ዝበሃል ንፖለቲካዊ ኣጀንዳ ተታሒዙን ተሓዚኡን ዘሎ ምዃኑ ፈሊጥና ኣለና we got this እንድሕር ከምኡ ኮይኑ እቲ ክግበር ዘሎ ካልእ ስጉምቲ ምስቲ ህዝቢ ዝግበር ዘሎ ዝምድናታት ክዓቢ ክኽእል ኣሎ ስለምንታይ ፅምደ ናይ ትግራይ እንታይ ፍረምፂ ኢልና ፅምደ ናይ ትግራይ ዓውደ ኩናት ቦታ ናይ ዓውደ ኩናት ከም ዘይትኸውን ገይሩ እዚ ድማ ንተጋሩ ቦቶምን ዓዶምን ናይ ኩናትን ናይ ታንክታትን መደበር ከም ዘይከውን ብምግባር ተጋሩ ዕውታት እዮም ኣብዚ ጉዳይ እዚ ዓፋር ድማ ከምኡ እንተወሓደ እቶም ኣብ ፅምዶ ዝኣቱ ዘለዉ ህዝቢ ነቲ ቦታ ናቶም ንዓፋር ከም ድሌቱ ክገብሮ ንኣቢ ከም ድሌቱ ናይ ወታደራዊ ርግጫ ክገብሮ መዋጊ ድፍዓት ናይ ኩናቱ ክገብሮ ኣይክኽእልን እዩ እዚ ድማ ኦልሬዲ ሓደ ዓብይ መድሓኒ ክትብሎ ትኽእል ኢኻ ካብቲ ከጋጥም ዝኽእል ኩነታት ማለት እዩ
ባት እዚ በቲ ሓደ ክኸውን ከሎ እቲ ናይ ኣብ ስርዓት ሱቕ ኢሉ ወይ እውን ሓንቲ ከይገበረ ሸለል ኢሉ ክሓልፎ እዩ ነዚ ስጉምታ ይወዘሉን ክንብል ኣይንኽእል ኢና እስከ ኣብዚያ ንስማዕ አብይ ኢትዮጵያ የወደብ ይገባታል ብለው ካነሷቸው ምክንያቶች መካከል አንደኛው አፋሮች በተለያየ ሀገር ይኖራሉ። የአፋሮች ሱልጣን መቀመጫ ኢትዮጵያ ነች። አልፎም የቀይ ባህር አፋሮች በኤርትራ ሪፈረንደም ወቅት ከአፋር ህዝብና ሱልጣን ፍላጎት ውጪ ተወስኗል ማለታቸው ይታወሳል። የኤርትራ የቀይ ባህር አፋሮች የኢሳያስ መንግስት ለልዩ ሰቆቃ ዳርጎናል በሚል ከ200 ገጽ ሰነድ በላይ ለአፍሪካ ህብረት ማቅረባቸው የሚታወስ ነው። ከልማትና ከኤርትራ የፖለቲካ ስነ ምህዳር ተገለናል የሚሉት የቀይ ባህር አፋሮች ተቃውሞ እያሰሙበት ባለበት ወቅት ላይ የመከላከያ ሚኒስቴርን ጨምሮ የሀገሪቱን ቁልፍ ስልጣን አልፎም በኢኮኖሚና በልማት ተጠቃሚ የሚሆነውን የኢትዮጵያ አፋርን ወደ ኤርትራ ኑ ማለታቸው አስቂ ነው ሲሉ ተንታኞች በመናገር ላይ ናቸው። ብሓፈሻ እንታይ ዝብሉ ዘለው ኣቢ ነቲ ናይ ዓፋር ኣጀንዳ ከም ፖለቲካዊ መሳርሒ ተጠቂሙ ኣብ ሕብረት አፍሪካ እውን እንተኾነት ህዝቢ ዓፋር ናቱ ረብሓ ንምግባር ዝኾነ ተበግሶታት ጽሑፋት ይእቱ ከም ዘሎ ግን ሕብረት አፍሪካ ኣብዚ ጉዳይ እዚ ዝኾነ ይኹን ሃገር ክትምቀል ክትሓበሮም ከም ዘይክልፍሉት እዩ። ሕብረት አፍሪካ ኣብ ኢትዮጵያ ዝመደበሩ መጋበርያ ምዃኑ ዘይተርፎ ኣይክገብርኒ ኢልካ ክትግምት ኣይትኽእልኒ ኢኻ። ግን ኣብ ዝሓለፈ ገለገለ ሪፖርታት ከም ዝረኣናዮ ሕብረት አፍሪካ ኣብ ኢትዮጵያ ብምህላው ንኢትዮጵያ ዘርብሕ ብዙሕ ፖሊሲታት ንክገብር ግዱድ ከም ዘይኮነ ወይ እውን ብተግባር ክሕግዞም ስቕዳይ ክብሎም ዝኽንበር ንዖም ዝምችእ ፖሊሲ ክገብር ኣይክእልኒ እዩ ዝብል ናይ ኢማራት ካልኩሌሽን ከም ዘለው ቀደም ኣብይ ኣሕመድ ተጠቂሞም ሕብረት አፍሪካ ውስሎ ዘሎ ነዚ ናይ ኣፍ ደገ ባሕሪ ወላ ነዚ ናይ ሱዳን ከበግስዎ ከለው ዓብይ ትፅቢት ነይሩሎም ባህጊ ነይርዎም ኢማራት ኣብይ ኣሕመድ ኣብ ፅልዋ ክገብረሎም ኣብ ሕብረት አፍሪካ ሕጂ ኮይኖም ክሪእዎ ከለዉ ግን ዝኾነ ይኹን ለውጢ ክመፅእ ከም ዘይከኣለ ስለ ዝርድኦም ዘሎ ሕብረት አፍሪካ ኣብኡ ምህላው ሕቶ ናይ ዓፋር ዝበሃል ዘሎ ድማ ኪኖ ድራማ ዝኾነ ይኹን ኣብ ባይታ ክፈጥሮ ዝኽእል የለን። ከምኡ ስለ ዝኾነ ነዞም ኣብ ክልል ዓፋር ተሳቲፎም ዝነበሩ ብወገን let me give you there was this report ካቢኔው መፅኡ ዝነበረ ኣንቲ ሪፖርት ነይራ በይ ነይራ ተረኺባ ክበኩም እየ ናይቲ ክልል ዓፋር ዝግበር ዘሎ ኩነታት ማለት እዩ። ኣብዚያ ኣላ መጀመርያ ተረኺበያ ኣብዚ እንታይ ነይራ ሓንቲ ሪፖርት ነይራ ነው ኣይረኽብኳን ኣሎ ኣብ ክልል ዓፋር ዝግበር ዝነበረ ዝምድና ኣብ መንጎ እቲ ናይ ዓፋር ኢትዮጵያን ዓፋር ናይ ኤርትራን እንዲ ዝግበር ነይሩ። ብዙሕ ሰብ ድማ ተንቀሳቒሱ መፅኡ ነይሩ ካበዮም መፅኦም ነይሮም ዝብል ድማ ሓበሬታ ይበኩም ነይራ ብዛሓበ ብዝኾነ ሓድሽ ህፁፅ ዜና ኢሉ ማዕከን ምርምርን ስነዳን ኤርትራውያን ዘውፅኦ ሓበሬታ ፕሬዚደንት ክልል ዓፋር ኣወል ስዒድ እትኻ ኣወል ዓርባ እዩ ዝበሃል ዘሎ ሎሚ ኣብ ኣጋፍርቂ መዓልቲ ዳርጋ ንብሙሉኡ ዞን ሓደ ወረዳታት ኤልዕዳር ማንዳን ቡሬን ዝኣመሰላ ማለት እዩ ቅድሚ ትማሊ ናብ ዳስ ፅምዶ ሰላም ኬድኩም ብምባል ሓይሊ ፈደራል ፀዊዑ ከበሳብሶም ውዒሉ ኣሎ። ኣወል ኣርዓ እዩ ዝበሃል መስለን ሶሪ ተጋገፅና ኣርዓ ኦኬ ኣወል ኣርዓ ካብ መንግስቲ ፈደራል ሓገዝ ብምፅዋዕ ፈደራል ፖሊስ ኣኽቲቱ ኣብ ህዝብታት እቲ ከባቢ ዳርጋ ወዲቑ ኣብቲ ከባቢ ሓደጋ ወዲቑ ውዒሉ ካብዚ ንምህዳም ብዙሕ ህዝቢ ዶባት ኤርትራ ጥሒሱ ናብ መሬትና ክኣቱ ውዒሉ ኣሎ። ሰራዊትና እውን ነቲ ዶብ ጥሒሱ ናብ መሬት ኤርትራ ክኣቱ ዝወዓለ ህዝቢ ኣብ ምቕባል ኣምስዩ ሰፊሕ ሓበሬታ ፅባሕ ተፀበዩና እንተ ንሕና ፅምዶ ሰላም ህዝብታት ዞባ ቀርኒ አፍሪካ ብፖለቲካዊ ቋንቋ ብስነ ጥበባዊ ቅኒት ብኣካላዊ ምንቅስቃስ ክግለፅ ዝኽእል ብምባል ስለ እንዓምን ቃናና ፅምዶ ሰላም ጥራይ እዩ ናፍቆት ማዕዶ ኣሰላችናዶ ትብል ደርፊ ናይ ረሺድ ምስ በዓሉ እሱ እውን ተወለደ ዓፋር ስለ ዝኾነ ኣብዚኣ ነቲ ፅምዶ እውን በታ ደርፍናቱ ኣቀናቢሮማ ርአ ነይረ ነቲ ዝነበረ ፅምዶ ንምግላፅ ማለት እዩ። ዓሊኮ ክተቲረክ ወዲቆምያ ፎያ ጋሓንዮ ክተቲረክ ወዲርዎና ዓሊኮ ክተቲረክ ወዲቆምያ ፎያ ጋሓንዮ ክተቲረክ ወዲርዎና ዓሊኮ ትያደ ጋሓንዮ ትያደ ዓሊኮ ትያደ
كم زي أنري أزلنا تقولي relatively speaking it's becoming very sensitive أقداسين برتعنا خوني متكم زلنا نرزلنا سلامتايكم دحرينا دما أبي أحمد دارجا نجارات كتب جسي أبي دي موتوسلو زلو نجارات كتب جس خلو يود وصلو زلو he really wants to do something زون تين زبل account نهر تراوي مالتيو تناي كاب بايتاز بجس حزبي ناي سلام تبغسو تبايلو زغبر زلو صمدو عود كم زلو يزنغر زلو what صمدو achieved so far is simple yet powerful. It pulls border communities in Ethiopia and Eritrea closer together, cutting off the seeds of conflict before they can grow. But what inspires hope among the people also sparks fear in Ethiopia's ruling PP party, whose entire existence now hangs on the continuation of the conflicts in Ethiopia. Ezi ab nay salam tabaguso tabahila mongo gorbabtes bizgber zolo natiz binay dobat klityu salamen tasfan zhib kaun kollo نسرعات نايبل صقنا بإثيوبيا زلو ادمسلت عنون من واحد ما ابوغن اغرغرين زمركوس عبي سقاتن فرهن رعدن دفترلو كنتاتي خوينو زلو يزبال زلو سلازي نزي صمدو زبال زلو نمعطاو نعططو نمبال كل عين سقمتات كغبر تبغسوتات كوسد كم زغل يوسد كم زلون إنا نرزلنا and it's going to be very tricky ابززمتو زلو معلتات بخمي كوني زي كنتات زي قليل كوني يكونن بعد كالي نصمدو دمسل نجار وين تراعيلو اب تግራይ اب كللا محرا اب تግራይ እዝናይ ዓፋር ጥራይ ዘይኮነ ሓደ ኣብ መንጎ ተጋሩን ኣምሓሩን ካ ሓደ ነገር ተራይሎ ሱ ንባዕሉ ነፍሱ ዝኻለ እዚ ቪድዮታት ዝሪኢኹም ተልዎ ኢኹም ኣምሓራን ተጋሩን ኣብ ትግራይ ዝገበርዎ ስእሊ ድማ ወጪሎ እዚ ድማ ተጋሩና ኣምሓራ ዝብል ሓድሽ ጽምዶ ወይ ካ ፎርሙላ መለወሳቶም ስለዚ እዚ ንባዕሉ ሓድሽ መልእኽቲ ከም መሓላለፍ ጀሚሩሎ ስለዚ እቲ ናይ ሰሜን ህዝቢ slowly but surely ብሉ ቀስ ናበለ እናለሐመን እናለገበን ብሓደ እናተሰለፈን ይመጽእ ኣሎ ኣብይ ኣሕመድ ድማ تازخفت نجرنا تو كتجات مدخل إذا عن رياض لنا قدايا قد كونتخل because he doesn't want this كم زعينة alignment كم زعينة السلالفة كم زعينة كايدا نعود قدام حدقة كونو زغل سلزغوني أبزي حنتي مجلس وات يعني راب ب ناي تجراي ميديا وات يعني راب زعباز قدايزي ولا نتجارب تاكم تسمعهم ትግራይ መቐለ ዘጋጥሞ ኣዘራራቢ ክስተት እቲ ጉዳይ መርኣይ ፖለቲካዊ ምዕባለታት ምዃኑ ተሓዘብቲ ይገልጾም ኣብ ቀፅሪ ሓወልቲ ሰማዕታት ትግራይ ልሙፅ ባንዴራን ከምኡውን ባንዴራ ትግራይን ዝሓዙ ሰባት ፎረም ተጋሩ ኣምሓራን ዝብል ምንቅስቓስ ኣዘራራቢ ኮይኑ ውዕል እዮም እቲ ፎረም ርክብ ህዝብታት ትግራይን ኣምሓራን ንምቋም ዘይኮነም እቲ ኣብቲ ምንቅስቓስ እቶም ተሳተፍቲ ሒዞምዎ ዝነበሩ ልሙፅ ባንዴራ እዮም ዝያዳ ትኩረት ብዙሓት ስዒቡ እናዘራረቡ ውዒሎም እታ ቀይሕ ብጫ ቆፃል ዝተደርደሩ ልሙፃት ሕብርታት ዘለዋ ባንዴራ ብህወሓት ወደግ ክምናይ ጽንፈኛ ድሕሪ 2006 ዓመተ ምህረት ኣብ ክልል ኣምሓራ ከተማታት ጻጽሩ ጽንፈኛታት ሓይልታት ጽንተቱን እታ ልምጽቲ ባንዴራ እዮም ዝጥቀሙ ነይሮም ሕዚ ኣብ ምዕራብ ትግራይ ይኹን ጸለምቲ ተዋጽኦም ዘለዋ ሓይልታት ጽንተቱን እታ ባንዴራ ዝጥቀሙላ እዮም እዛ ኣብ ልዕሊ ተጋሩ ጽልኢ ዝሰብኩን ዘጥቁዕን ዝጥቀሙላ ልም እጂ እንታይና ንርኢ ዘለና እዚ ስእሊ እዚ ቪድዮ እዚ ንባዕሉ ንሳቶም እቶም ናይ ብልጽግና ወገን ናይ ጌታቸው ረዳን ገለ ንኻልእ ትርጉም ክብዎ ፈቲኖም but this is a statement already ናይ ትግራይን ናይ ኣምሓራን ጽምዶ ይጅምር ከም ዘሎን ምክንያቱ ብድሕሪ መጋረጃ ናይ ፋኖን ህወሓትን ርክብ ኣሎ ዝብል ፍርሂ ናይ ኣብ ስለ ዘሎ ተደጋጋሚ ድማ ክኸስስን ክእውን ስለ ዝጸንሐ እቲ ኩነታት ናብ ኩውንነት እቲ ኣብ ከም ፋንታዚ ወይ እውን ከም ናይ ሕልሚ ዘረባ ገይሩ ዝዛረቦ ዝነበረ ናብ ሪያሊቲ ናብ ኩውንነት እናተሰጋገረ ይኸይድ ከም ዘሎ ኢና ንርኢ ዘለና and all this ኩሉ እዚ ናብ ሓደ መንገዲ ይወስዶ ዘሎ ኣብ መወዳእታ እታ ገይም ከመይላ ትጠናነቅ ከም ዘላን ከመይላ ትተኣሳሰር ከም ዘላ ኢና ንርኢ ዘለና እቲ ምትእስሳር ድማ ሓንቲ ኣቢ ኣብ ትግራይ ብሰንኪቲ ጽምዶ ዝተገበረ ኩሉ ፕላናት ናቱ ከም ዝፈሸሎን ናይ ዓቕሊ ጽባት ብዙሕ ስጉምትታት ክገብር ይፍትን ከም ዘሎን ናይ መወዳእታ ጠያይት ናቱ ንምትኳስ ድማ ነቶም ቀንዲ ካድረታት ናቱ ኣስዒብዎም ከም ዘሎ ንኣብነት ኣብ ዝረአዩ የተጋገረው ያለ ነገር እኮ አልኩ በኢሳያስ መሪነት ትግራይ ደግሞ በጣም ለዚህ አማራጭ የሌላት ፈርታይል ስለሆነች ነው ቁስሏን ሁሉ ጊዜ ሐመር የሚያረጋው በዚህ አርጎ መቆየት ራሱን ያቆያል ኢትዮጵያን ግን ያበጣብጣል ለዚህ ደግሞ ስራ እየሰራ ነው ትጥቅ እየሰጠ ነው የፕሮፓጋንዳ ድጋፍ እያረገ ነው
ሮድማፑ ክሊር አድርገውታል። ሮድማፑ የአማራ ታጣቂም ትግራይ ደጀኑ እንድትሆን አድርጎ እንዲዋጋ ነው። ትግራይ እንደ ስፕሪንግ ቦርድ ሆና እንድታገለግል ነው። ባይዞ ኢሳያስ ጉልበት ይዞ ሊመጣ ጉልበት የለውም አለኝ ይላል እንጂ የለውም። እዚ ሕጂ እንታይና ንርኢ ዘለና this is actually a very very revealing ይብልዎ ተፈዳዳሕ ኮይኑ ከም ዘሎ ኩነታት ኢና ንርኢ ዘለና እንታይ እዩ ካቲ መፈዳዳሕ አብይ አሕመድ ዓቕምናቱ ክንዲ ምንታይ ንእሽተይ ምዃኑ ዝበርሃሉ ዘሎ ካብ መዓልቲ ናብ መዓልቲ ትማልቲ ማሊ ንፋኖ በይኑ ከፀግዖ መከኣልዮ ሽዑ ንትግራይ ወይ እውን መቒልካ ወይ እውን ካልእ መንገዲ ጌርካ ገለ ስጉምቲ ክትወስድ ኣለካ ዝብል እንትኾነ ነቲ ናይ ዳርጋ ንክልተ ዓመት በበዓል ጻድቃን ይኹን ጌታቸው ረዳ መዓት ገንዘብ ኢንቨስት ብምግባር ክሳብ 45 ሚልዮን ሂበየ ነይረኒ ቢልዮን ሂበየ ነይረኒ ጌታቸው ረዳ ዝበሎ በበዓል ብርሃነ ልፍዓተይ ከም ተዘርበ ድማ እቲ ገንዘብ እቲ ኣበይ ከም ዝኣተወውን ኣይፍለጥን እዩ ኣበያቱ እንተኢልካ ድማ ኣብ ብልሽውናን ኣብቲ ፖለቲካዊ ሓሸዊ ኣብ ትግራይ ዝተፈጠረ ንዑ ንምፍጣሪ ተጠቂሙሉ ጌታቸው ረዳ ዝበሎ ተሓታትነት እውን ስለ ዘይብሉ ንዓን ምስ ወደ ድማ ሃዲሙ ዝኸደ እዩ ዝበሎ ማለት እዩ ሕጂ እንታይ ይብላ ኣሎ ሻዕብያ ንትግራይ ተቆፃፂሩ ሕጂ ድማ ነቶም ኣምሓራ ድማ ትግራይ ደጀንኩም ክትከውን እያ ዝኾነ ይኹን መጥቃዕቲ ተመፂኩም ካብ ትግራይ ደገፍ ክትረኽቡ ኢኹም ናብ ትግራይ ኣፅዋሪኡ እትሎ ገለ ይገብር ኣሎ ሻዕብያ ዝኾነ ሓይሊ ስለ ዘይብሉ ክገብሮ ዝኽእል ወታደራዊ ይኹን ካደ ስለ ዘይብሉ ተጋሩ ናብኡ ከይዶም ይፅግዑ ኣለዉ ፋኖ ናብኡ ከይዶም ይፅግዑ ኣለዉ ዓፋር ናብኡ ከይዶም ይፅግዑ ኣለዉ በልከ ሓይሊ ንዘይብሉ ዳ እንታይ ክገብሩ እዮም ናብኡ ዝኸዱ ዘለዉ ይሄ ፀሎት ክገብሩ ምሱ ምህለላ ክገብረሎም ድዓ ክገብረሎም ይኸድዎ ኣለዉ you know this ሓይሊ ከም ዘለዎ ሻዕብያ ፅቡቅ ጌርኩም እዮም ትፈልጡ እዚ ድማ እቲ ዝህውፀኩም ዘላ ውሽጥኩም ሓይሊ ኣለዎ ሻዕብያ ሓይሊ ናይ ሻዕብያ ከይተንቀሳቀሰ ይደውድቐኩም ዘሎ ገና ከይተበገሰ ከሎ ስለምንታይ እቲ ሓይሊ ንጎም ምሸት ናብ ቴሌቭዥን መፂኻ ማይክሮፎን መፂኻ ኣብ ኩርሲ ኮፍ ኢልካ ስለ ዝሃውተትካ ሓይሊ ይኾነካ ማለት ኣይኮነን እወ ገለ ናይ ፕሮፓጋንዳ ዓወት ዝረኸብካ ክመስለካ ክእል እዩ ኩናት ብሚድያ ዓወት እንደዝኸውን ነይሩ ክንዲ ዘለንስክን ዩክሬንን ሚድያ ዝሓገዞ ሰብ የለን ኩናት ግን ሓይሊ ዘለዎ ጥራይ ፓወር ኢዝ ፓወር ፈርዲኻ ንለኻ ታላ ኣይኮነን ዘረባ ይሕግዝን እዩ ሚድያ ይሕግዝን እዩ ንብል የለና ግን ኣብ መወዳእታ ኩነታት ተመፅያ ግን ሓይሊ ጥራይ ሓይሊ ዝኾነካ ሪል ሓይሊ እንተለካ ጥራይ ሓይሊ ዘለካ እንተዘየለ እዚ ንሪኦ ዘለና ናይ ኣቢ እዚ ገዛእኹ እዚ ገበርኩ በዚ ገበርኩ ድሮናት ኣፍረኹ መዳፍዕ ኣምፃኹ ሚሳይላት ካብ ቻይና ገዛእኹ ተለቃሕኩ ለመንኩ ትብል ዘለኻ መወዳእታ ኣብ ባይታ ይርአካ ኣለዉ ናይ ኤርትራ ቆላ ሓንቲ ትርእይዎ የብልኩምን ኣብ ባይታ ምክንያቱ ኤርትራ ኩናት የብላን ሰላም እያ ዘላ ኤርትራ ምናልባት ትዳሎ ትህሊ ትኽእል እምበር ዝኾነ ነገር የብላን እዚ ከዓ ኣድቫንቴጅ እዩ ኤርትራ እስኻ ግን ዓቕምኻ እንታይ ምዃኑ ኤርትራ ጥራ ዘይኮነሲ ፋኖ ፈሊጥዎ ኣሎ ዓቕምኻ ሸነ ፈሊጥዎ ኣሎ ዓቕምኻ ካልኦት በቲ ደቡብ ዘለዉ ቤንሻንጉል ጋምቤላ ዘለዉ ፈሊጦም ኣለዉ ዓቕሚ ከም ዘይብልካ ፈሊጦምካ ኩላቶም ዘበንውራውራ ነፍስኻ ይትዕብራ ኮይንዎም ሓደ ክናት ወታደራዊ ዓቕሚ ይገብር ኣሎ ዓፋር ድማ ሓንቲ ጓሎም ኢንጂነር ኣምፂኻ ሚኒስትር ምክልኻል ጌርካ ድራማ ክትገብረሎም ፈጢርካ ዓቕሚ ከም ዘይብልካ ሰለጡኻ ናብ ዓቕሚ ዘለዎም ክፅጉዑ ፈቲኖም ኣለዉ ተጋሩ ከምኡ ስለዚ ኤቭሪባዲ ኖውስ ዓቕሚ መን ከም ዘለዎ ስለዚ ሸንኮለል ክትብሉ ክትነብሩ እዮም ከማ ግን አሁን የኋላ ደጀን ሆነዋል። እዚህ ላይ ያለው ትልቁ ችግር ትግራይ ውስጥ ያለው ግሩፕ ነው። ትግራይ ውስጥ ያለው ግሩፕ ኢሳያስን እንደ መሪ አድርጎ መቀበሉ ህዝቡ ምንም እንዳይል ደግሞ ምንም እንዳይል ተደርጎ እንደተሰራ ያውቃል። እየተጋገረው ያለ ነገር ኳል ሕጂ ተወዲያ ታገይም ምክንያቱ አብይ አሕመድ ብዝኾነ ይኹን መንገዲ ክጥብረሉ ይክእልኒ ቢካዝ ኣብዚ ስምዕዎም እቶም ተጋሩ ክሳዕ ክንደይ ብፍላይቲ ወገን ህወሓት ዘሎ ክንዲ ምንታይ መኒኑ ወፂኡ ከም ዘለካቦም በዚ ስምዑ ኣብዚ ሓንቲ ቪድዮ where is that video ሓንቲ ናይ ኣገዳሲት ቪድዮ ብዛዕባ ናይ ትግራይ መርገፂ ዘላ ሃይለ ደደቢት ዝቐረባ ቪድዮ ነይራ ስምዑ ኣብዚ ወልቃይት ናህና እዩ ፀለምቲ ናህና እዩ ራያ ናህና እዩ ሰበኢሉ ኣይኮነን ዝመፅእ ታራ ኣብኡ ዘሎ ልሙዕ መሬት ኣሎ እሞ እሳ ክሓፍሱ ደልዮም ጥራሕ ኣይኮነን ትግራይ ተጠፍአሉ ዘዴ ትግራይ ዝበሃል ካርታ ዝጠፍአሉ ትግራይ ዝበሃል ህዝቢ ንሓቐቐ ዝኸደሉ ሲስተም እዩ ምክንያቱ ሎሚዶም እዮም ብዙሕ ነገር ከምኡ ገይሮም እዮም ከምኡ ገይሮም ወሲዶም እዮም ኣምሕሒሮሞ ኣውሒዶምና ዝበልክዎም ብዙሕ ህዝቢ መንነቱ ቀይሩ
إزي سلزدليو كم هزبي كنبر يدل كنكبر يدل بتاريخنا بمننتنا فرعنا نايب عنا من نزل لنا هذو خوينا كنبر يدل ምክንያቱም ሰውነ እንት ተምላዓን ተገለጹት በዓልዋና ኮን ስለዝደሊ እዚ በዓልዋና ምኳን ከዓ ወራስና ሃሎ ይሁን ስለዚህ እቲ ሰፊሕ መሬት አጽገው ሞቲ ብዙሕ ህዝቢ አውሒዶም እንታይ ማለት ነው ተጋረብ ተኸፊሎምና ባሕር ነጋሽ بزغونه تناي كالكم مخونا بتناتنا تسجروا تا قدايناتكم جن تي أقاتيمكم زلوا شجركم فتحوا أبزي حنتي زربا الله هجمت يا زلا تقمناتهم دما بزي زياس كسمه زازي 45 أنا يكبل تقرلاي معاشو قبل ميكائيل صباح الأمر حسراوي تقلي سلام جنرال قوعش قبل بمسرة أمر حتى أرمي زغربو الليس أوعيتنا بأهانية مليسم إلو قدم معالتات بقالو كم سزاربت سبس بنا من برناي ذكر عبلات أمر حتى أرمي دما برحينا موسين نايلوم بحقوسن في شختان مس جنرال قوعش قبل فوتتات لغيقهم ترائيم أمر حتى أرمي 15 تبهلو عب زوز المجلسي كوامون مرحينا تقرلاي قوعش قبل سراوي تسراي مسارح يزوقنا بوليتيكا وجل يكونن كل ما تحاسباتات بوليتيكاوي تجراي نتي سراويت محرم زي قعوش كبريت بالوزلو مرحنا 45 قليله ممتيهم زلو حدا عبد دراما ابتصمدو ابتدوبنا ايرتران تجراين كغبري فتن كم زلو لحن برهانه بزعبو تزاريب نيرو اكيدا ናይ ጀነራል ጉዕሽ ገብረ ኣካይዳ ናይ ወይኑ እዩ ወይ ከዓ ናይ በዓሉ ዝኸደ ዘሎ ቅዋሚ ኢለ ኣይኣምንን ብድሕሪት ካልኦት ኣካላት ኣለዉ ኢለ እየ ዝኣምን ካብ ጀነራል ታደሰ ወረደ ጀሚርካ ልበዓል ፍስሓ ማንጁስ ልጆን መዲድ ልተወልደ ዕንበብ ገለ ዘለዎ ነገራት ክኸውን ይኽእል ኢለ ናይ ባዕለይ ሲናርዮ ኣለኒ እዩ ከምኡ ናይ ምዃን ዕድሉ ዝለዓለ ስለ ኢንፋክት ዋላ ማሾ በየነ ጀነራል ማሾ በየነ خيفلت وجنرال قعش قبره خمسة عينت من قصاص يقبر الله إلى أي أمنا بولكي مادتي سلازي زكايدا زي نسراويتنا زبتني نحضر سواتنا زحن ششيو نستقور خالصتاتون بزيرو طرح زي كونا زباز حس تحت زيرو بزخنا قاب أبازيحو نهزو تقراي نسراويت ناب حدقا زأتوي خافت حزر لنا يون سبا سنة وحدقا زأتوي ስለዚህ እዚ ነገር እዚ ሲሪየስ ስለሆነ ማእረምታ ተዝውሰዶ ጽቡቕ እዩ ዝብል እምነት እዩ ዘለኒ ፐርሰናሊ ንጀነራል ጉዕሽ ገብረ ጀስት ኣብ ሓደ ኣርሚ እውን ስለ ዝነበርና ኣብ ሓደ ኮር እውን ስለ ዝነበርና ዝሐሸ ርዲኢት ኣለኒ ኢለ እየ ዝኣምን ጀነራል ጉዕሽ ገብረ ጅግና ተዋጋኢ ጀነራል እዩ ወታደራዊ ልሂቅ እዩ ኢሊት እዩ ፖለቲካሊ እውን ብጣዕሚ ኮንሽየስ እዩ ፖለቲካሊ እውን ብጅግነት እውን ዝሕማ ኣይኮነን ብጣዕሚ ጅግና ተዋጋኣይ መዋጋኣይ መራሒ ምዃኑ ይፈልጥ እየ ፐርሰናሊ ኣጋጣሚ ኮይኑ ናቱ ታሪክ እውን ናይ ምዝጋብ ዕድል እውን ስለ ዘለኒ ይፈልጥ እየ ክፍለ ሰራዊት ፈንቅል ካብ ምስራታ ጀሚሩ ገና ፈንቅል ከይኮነት ክፍለ ሰራዊት ሓየሎም እናሃለወት ዝፍለጥ እዩ ኣብ ከባቢ ኣልዓሳ ኣስገደ ፅምብላ ዓዲ መሐመዳይ ገለ ዝነበረ ናይ ስም ብጌታቸውን ብሃብቲ ክረስን ጥራሕ ዝውከል ኢልካ ትሓስብ ትኾንካ እቲ ሚሰክ እዩ ገይጋ እዩ ህዝቢ ራያ ፖለቲካዊ ኣሰላልፉን ቆመኑኡን እዩ ዘግድሶ ብሄራዊ ክብርታቱ ዝሕልወሉ እዩ ይደሊ ፍትሒ ይደሊ ዲሞክራሲ ይደሊ ልምዓት እዩ ዝደሊ እምበር ህዝቢ ራያ ብማንም خدام حيلي او توليد اي اتفتو تقوير اينا ولا فكر حيلي بدحر اما لخاختا ودي لحمنا ايو ودي زعي زبل بناي تفعات تحساسفان دحر زخانه بالكتان بغو اوسي نوعو اينا ندقف ولا سو يدفع الناس زبل اتحساسفا تمالكو صارقار موسيكو صارقار نكركر نفوري حاويو عودو اندي سماحيل صنا تمال زولو نعمت
برتنساي ودب سمرتن أب حرام مريتين قصعصو كاب زلو جلعدو حيل سلام تقراي تقاومو قتيموم دحرتي أب زحالو فرحت رزقات منكففل أمر حسراوي تقراي تدفينا وزينا لهم نايب عالم معتقات مديبهم قل جنرالات دي اف زت عيشو حيل سلام تقراي ويدما تي بي اف عامو ان عبيه كم زلهم استفلالي صبصبات زلهم كاب جنرالات كساب ترى عبالات سراوي تي دي اف نتحاوسو زمصو تي بي اف نتي بوجل لهم زوو وهو حاتن ملايين قصعص كم زلهم زغرصم لمونه ابرس كتما كل عفر كتما سمرام ناي كوماند امرار حسراويت اخيبا غيرم نيرم يم بمولا افرطو منግስት ፌደራል ሎጂስቲክ ሳብ ሓገዝን ከም ዝንቀሳቀሱ ዝነጽጉ ሓይልታት ቲፒኤፍ ናይ ዝኾነ ፖለቲካዊ ጉጅለ ከም ዘይኮነን ዓርሶም ዝኻሉ ነጻ ምዃኖምን ናይ ህዝብን ብህዝቢ ዝተመረጸ ቋሚ መንግስቲ ትግራይ እንትጣይሽ ዘይሰረወን ሓይል ጸጥታ ትግራይ ንምዃን ይንቀሳቀሱ ከም ዘለዎም ኣመራርሓ እቲ ሓይል ዝገልጾም ኣዛዚ ሓይልታት ቲፒኤፍ ጀነራል ገብረ እግዚአብሔር በየነ ወደን ጥሩ ለምኾነ ቢቢሲ ኣብዛሃበ ቃል ንሕና ናይ ዝኾነ ፖለቲካዊ ጉጅለ ልኡኻት ዘይኮናም ንመጻኢ ህልውና ትግራይ ውሕስ ዝገብር ሓይልም ጸጥታን ንኹሉ ዝመጹ ቲፒኤፍ بحفش كم دريا زلنا تينا تقرأ بوليتيكا وكنتات حمس مس زبالة أب خطر يبلو بعرب أب حتى جنيا درجة بس يزلوا كنتات نرجع درجة تجارو ويوانتنا تقرأ وتدرى عقمي مس أبك واقعيو إلكان خد جمد ديكونه أمونغو تجارو كجات مزخل كوينات كم معلت زل على تخلو أبو كرة كم زخل عبدما بتوم أبقول نزلوا بعلت كان يوم كالوت تأخيبو بقوم ناب كوينات جزء يخيط كم زلوا زرق كنتاتنا نرزلنا بقلتي ولا تي جون مديد ولا جون حديد دبلو أبزي أنت منجاق با جون مديد يكون زي منجاق جبلو أبزي سبعوه ጋርድስ እንደዚህ ይዘውት ያሉ ደግሞ ሰላም ከመጣ ፍትህ ይመጣል ፍትህ ከመጣ ታነቃለው ራሳቸው ፈርደዋል ስለዚህ ማፋጀት ነው የነሱ ህይወት ደግሞ ትልቅ ገበያ ነው ለነሱ የሉም እኮ ጦርነቱ ግንባር ላይ የሉ ትግራይ እንዳትገቡ ብሎ ስምሪት አረጋታ ካለ ለምን ይሄዳሉ እነዚህ ልጆች እንደዛ ልናረግ ነው እንደ ተፈጠረው ልጆቻቸው እኮ ናቸው ተመለሱ ማለት ሲገባቸው ለዚህ የሆነ ዋጋ እንክፈል እንዳትረግጧል እንደዚህ ሰውነቶ ማለት ያለች ክልል ለመንሲያት ናይ ትግራይ ህደው በቃ ዛዓድ ዛይ ኮነኩብኒው بحيلن قال ملن سلازي كال هجيت بروباغندا ساتم اب كوينات ربح لهم بعل سخار ربح يبلكمن كوينات سلازلو دي كونن تستيتو هاي بكازلو سلام تزغون كون حقا نتا كرسي نتا مايكروفون زبا كاسب يالن because you are irrelevant اب غزي سلام اب غزي كوينات رايخ بوتا زوهبكا سلازي ناي كوينات ربح زلو بكوينات جبوز هتر زلو قطبوز زعب زلو بوليتيكا وصلواز وهب زلو نسغايغا مدنا غرت رايخ تبلا زلكا برجين زي قدايزي ابي كلهم تحبيهم زنبرو قال ملهم كلهم يوم متيوم زارب زلو أبتقرأ جن هذا عينة ملقتي يوصلوا تملقتي إسك نزون نسمعيه معناته تزبن طيب لالو نفلت علينا أبو حمو اشتغل عوية نمن تاي ولدكو جن كل إلى حزب نمن تاي وا أتودي ولد كات حقوق زنبر ولد كات تفرحها وا قدم أبي سدس غدا أولادك أتذهب حرس حلفان أخوان رضا أوزا بحر خي غاريني القات صقنرك أو عدم هم ربطهم نود كوان كتلو خمسة يدخل درون عامل كنيسو قتلو هاي تاي مالتيو منقص تاي قبرني وتول هذي أنا كوا منقصتي زي أخ قبر يلا يتبن راح إذا تقم زي أخر دولنا بزي عجاوي خدو فتتحيزم تقم يقولون كنا واطلو منا راح قنت تقمنا أخر دولنا بزي عجاوي خدو يتبن عمو داتا تحلفوا ملخت نيرو دهننا تزوي يتحلوا يلبس دهننا تزوي يتحل كم زيادة الوازن لهم توم كوميديان توم تواساتي وينا كوميدي كنتات أبتقرأي تي نايمنسيات موت حدقا أمنا يو جنينو زلو أبزلن كانت رأينا زراخون كرتدين سلسة دكنسيو تغتيلن كم زلو هاي زنقر زلو it's relatively سلامي زلو أبتقرأي مستقدمي تلتا عام سلسة عام زنبرو برتو زخونة كوينات زنبري أبزو وانزي كمزة عينت شقر كقات ما يتصبياني خاقن زعجن رياز لنا بوليتيكا وحشوية عند أرحت عدكاز قبر زلو دراماتات نتي سكيورتي أباراتاس ويوناي دحنات كونتات ناي تقراي كبيت جير وخم زلو إنا نرجل لنا ناي مودات ناي تقراي بزي جير نحنود أقداس نتون زمسلني منقص تقراي أبزي يقولو تفانا قلتي كم تبصلم تستقبره قحفكا ناو قتلتو
ክስደድ ዝግበር ዘሎ ምክንያት እንታይ እዩ ንዝብል ምርኣዩ ኣገዳሲ ይመስለኒ መንግስቲ አብይ አሕመድ ብኢንተርናሽናል ኮሚኒቲስ ቶም ዓለም ለኻውያን ትካላት ብዙሕ ግዜ ዘይጨንቆም ሰብ ኣብ ስደት ኣሎ ከምዚ ኮይኑ ኣብ ካምፕሎ ዝብል ኣጀንዳ የልዕሉ እዮም እቲ ወሳኒ ነገር ንምንታይ ከምኡ ኮይኑ ከመይ ልኸ ካብዚ መከራዚ ይድሕን ዝብል ግን ብዙሕ ግዜ እንተልዕልዎ ይርአን ስለዚ እዚኣ ትግራይ ዕንቅፋት ዝኮን ዘሎ ሕወሓት ዕንቅፋት ዝኮን ዘሎ ዝብል ኣሎ ብመሰረቱ ተፈናቀልቲ ዝብል ኣጀንዳ ጥራሕ ኣይኮነን ክኾን ዘሎ እቲ ልዕላዊ መሬት ትግራይ ናይ ምምላስን ዘይምምላስን ይትወና ኣብ ልዕላዊ ትግራይ ኣብ ዝተመለሰሉ ክስመረሉ ክኽእል ኣሎ እቲ ዝገብርዎ ድማ ናይ ውዕሊ ፕሪቶሪያ ዝጥሕስ ምዃኑ ክስመረሉ ክኽእል ኣሎ እቲ ዝገብርዎ ድማ ናይ ሕወሓት ኣባላት ካብኡ ዝመፅእ ዘጣትን ፕሮጀክት ኣካል ፕሮጀክት ምዃኑ ዝምንቅስቃስ እዚ ክፍለጥ ክኽእል ኣሎ ስለዚ ኦቻ ዝበሃል ኦርጋናይዜሽን እውን ብሓፈሻ እዚ እቲ ቦገን ትግራይ ዘሎ ክኸውን ከሎ ናብቲ ናይ ደንበ እንታይ ክንብሎ ናብኦም እስከ ነስገር በዚ ሓደ ክልተ መልእኽትታት ድማ ኣለኒ ኣብዚ ስምዑ እስከ ዕላማ ናይ ዝወለደ ሬጅም ቼንጅ ይግብልና ዋላ ነዚያስ የማነ ቻርልስ እታ ቆፎ ሰብርዋ ዲኩም ዋላስ ንዓና ከስገድ ተውፅና ይኹም ካብኡ ኢልና ኣብ ትዊተር ማለት ሬጅም ቼንጅስ ፈልጦ ሃርድ ፎር ኣይ ኣተተይደለ ተንጣሕጣሕ ይወደይ መቸም ዘይርአ እንደይስማዓን የለን እንዲሁ ለንቀነ ብዙ ኢና ንርኢ ዘለና ኮንፈረንሳትን ገለ መለታትን እዩ ዝካየድ ዘሎ ኣብቲ ሶሻል ሚድያ ኣይከንሲ ብዙሕ ነገር ፖስት ክገብር ዳታቶም ይርኢ ኣለኹ ኣብዚ ድራማ ናይቲ በዓላት ተባሂሉ ዝወፅእ ቪድዮታት ብዙሕ ኣሎ ግን መጀመርያ እስከ ናይ ኪሮስ ክንሰምዕ ላትኩም ተቃደስቲ አይ ቲንክ ካልኣይ ግዜና ኢና ብከምዚ ንራኸብ ዘለና ብፆትና ምሳኹም ኣለዉ ንሕና እውን ምሳኹም ከም ዘለና ጌርኩም ትቆጥርዎ ይደሊ በዚ ኣጋጣሚ እዚ ከምዚ ኢልና ተኣኻኺብና ምርኣይና ብጣዕሚ ደስ ደብል እዩ እዚ ሕጂ ተኣኻኺብናሉ ዘለና ጉዳይ ካብ ግዜ ናብ ግዜ ብውልቀ ሰባት ይኹን ብምንቅስቃሳት ይኹን ብምባት ይኹን ናብ ሓበለ ክመፅእ ዝፀንሐ እሞ ኣብዚ ደረጃ እዚ በፂሑ ዘሎ ብናይ ኩላትና ሓላፍነት ምዃኑ ክንግንዘቦ የድሊ ብሓፈሻ ከም ትሪእዎ ዘለኹም ኮንፈረንሳት ብዙሕ እዩ ዝካየድ ዘሎ ማለት ስራሕ ስለ ዝኾነ ስርሖም እዮም ዝሰርሑ ዘለዉ ካብኡ ሓሊፍካ ብዙሕ ነገር ብዙሕ ክትዛረበሉ ትኽእል ጉዳይ ዘሎ ኮይኑ ይስማዓንን እዩ ፎር ሚ ዚስ ኢዝ ጀስት እንታይ ይብልዎ ቢዝነስ ኣዝ ዩዥዋል ይብልዎ ቢዝነስ ኣዝ ዩዥዋል እንጌራኻ ብስም ፖለቲካ ምስራሕ እምበር ኪኑ ሓሊፍካ ዝኾነ ነገር ፋይዳ ክህልዎ ዝኽእል ኣይመስለንን አንቶኒዮ ጆቫኒ ዝተባህለ ኣብ ስዊድን ዝነብር ውልቀ ሰብ ሓንፈፅ ማለት ናይ ጣልያንን ኤርትራዊ ሓረግ ዘርኢ ዘለዎ ኣብ ከተማ ከላፍቲ ኣምስት በዓልቲ ቤቱን ሰለስተ ደቁን ይቕመጥ ካብ ቀረባ እዋን ግን ኣብ ልዕሊኡን ኣብ ልዕሊ ቤተሰቡን ናይ ምፍርራሕን ፈኸራን ናይ ፅልኢ ቃላት ኩናት ከም ዝተኸፍተሉ ይግለጽ ኣሎ ንሱ ንሓንቲ ኣብ ስዊድን ዝመደበራ ጋዜጣ ኣብ ዝሃቦ መብርሂ እቲ ቀንዲ ፀገም ድሕርቲ መስማዕከን ዜና ቢቢሲ ቀሪቡ ዝሃብኮ ቃለ መሕተት ሲዕቡ ዝመጽዩ ተወሳኺ ምስ ካልኦት ዓበይቲ ማዕከናት ዜና ዓለም ንኤርትራ ኣመልኪተ ኣብ ዝገበርኮ ቃለ መሕተት ሲዕቡ ዝመጽይሉ ድሕሪ ዝገለ ክፋል ናይቲ ቃለ መሕተት ተኸቲሉ ዝተቆራረፀ ሓፀርቲ ተንቀሳቐስቲ ቪድዮታት በብዝሒ ኣብ ማሕበራዊ ማዕከን ክዝርጋሕ ብምጅማር ዝተፈጥረ ኢሉ ብፍላይ ከዓ እቶም ደገፍቲ መንግስቲ ኤርትራ ዝኾኑ ወገናት ናተይን ናይ ውላደይን ምስሊ ብምዝርጋሕ ካብ ሓቂ ዝረሓቐ ሓበሬታ የጋውሕለው ኢሉ ንሱ ወሲኹ ብኢሜይልን ካልኦት ናይ ማሕበራዊ መራኸቢ ማዕከናት ተጠቂሞም ዝተፈላለዩ እዚ ትሪእዎ ዘለኹም ኣይደኖ እንታይ ስለ ዝኾነ ይሰብ ብፍላይ ክግደሰሉ ኣብ ሚድያ ናይ ኢትዮጵያ 2-3 ግዜ መፅዩ بقداي ناي بحري انترفيو غيرو بحري كتوزدوا تقولي يخم ولا حنت ناي بحري مساخم كسراح يخلي بلا بلا انا بلا تزاربي جن اي ثينك تقدسوا لي ويكا اغالبو ناي حمام اغالبو مركب استقبر فتنيز بلومبرانسي بزح ناي مفراري ملقطات مسألنا سبعت لنا كسع كندوغن ابزي وانزي انا ناتي مرداتا مالتي
أكلتيو صلاتنا بوليتيكاري زيادة زفرار زرا خوا في وتي زي أب دم تقاوم اللغو زبل ويدلا فتحية زبل نسي زيادة زفرار هنتراخو مغنياتو كاب كل تشعن عصرت حدا عصرت قلتنا بلا نتقاومين يرى ميبي أكتيفين كم زي every day أب كالن سكبرين بركو ولا تميدياونكم سلازي نبرة قل كاب دقفتي ولا ميديا متي أبزار بلوز نبركو كاب دقفتي بزح مفرح كاب منقسي هجراويان بزح مفرح بأكال يقوم بخالق متيني فلتني يعني I can say this اليوم أبزيناي أبزيز حلفة سلس 4 عامات قل بزح بمدقتي يقوم بخالق بقاله بزناي مفرح مدقتات متي ስለዚህ أنا كمناتي experience كريو خلقو حبال بليا كي تقدمكي يا تمثل زلازة قداي عافش أنا غزل ግንባርክ ነን ቀዳማይ ጥይት ክትኩስ ንኣብነት ሕጂ ኣባና ብናይ ቃልሲ ህዝቢ ኤርትራ ሓምድ እድሪስ ዓዋተይ ቀዳማይ ተኮሰ ቀዳማይ ስውእትላትና ቀዳማይ ስውእ ኣለና ኣብዚ ሓድሽ ግንባርክ ነን ቀዳማይ ክትኩስ من يقدماي سوق بحال حدا متقاس بحال يلا او يوردن يوم امينو دوردوم يلن اندحر وريدوم اندحر سوق غبرو تخوينوم ايوردن يو فليتوهم ديو تباك كتصاوت كله بحنت بارك كفن سمع اخوا تباك تمسيو كعغرغرنا سلازخونه ناي مجمرتا سوق نغبرو تباك يلوم كي تسوق خلونا مجمريا سوقهم فليتوم هالويز بحال زلون وي جود نحواتنا نيدو تابوتنا يوم قال ملي يقولين على السوشيال ميديا نجورجو نصمنا هنا تابوت يوم يقولي عاوزين مسحواتنا خباسنا يكونن مسرطو هذا هجراوي اب إرتراوي مسمر خوينو سرحنا سرار حنفليتو خسرح كله نفرط تبلو مالت እዚ ማለት ግን ታቦት ማለት አይደለም ስለዚህ ንስሓ ታቦት ስለዝበልካ በዓል ኾንካ ወሓቅ ታቦትና ኣይንብሎም ኒና ታቦት ይኹም ስለዘይበልናዮም ካብ ምሳና ዝኽሪሉን ዝባሱሉን ምኽንያት የለን ከምዛ حق خبرها حقها أنا سيسمع كوان تابوت يا تبلن بر أيتخوني أزيا أنا سلدي سمع كوان بر أنا سمتقص كوان يرند ناي سوا شكرا يعني رجن ساسا سمع كوان سلدي تابوت هاي كنا ولا قلي كنا جن سوا ما يبي كم قصنا يلو تتقم لي زخون بر أنا بزان نفسي كما تبالت قينا أنا كما يكون كون زي كون نجر كاي كون حق غال غازقة ነገራት ካሃ ሄርካ ሽግር እንሱ ምናልባት ንስለ ዘረባቱ ዛሪቦ ከሆነ ኸሊው ግን ማረምታ ከምዚ በከምዚ ዝንቀፍ ሰብ ወይ በከምዚ ዝዕንቀፍ ሰብን ከልወና ዝኽል ኮይና ይስማዓንን እዩ ጽቡቅ ግን ክዝረባሉ ኣለዎ ምክንያቱ ነዚ ከም አጀንዳ ገይሮም ከዝርዎ ስለ ዝኽእሉ ጽቡቅ ገይሩ ጠቂስዎ ኣሎ አብርሃ ገብረ ታንክ ዩ መሰለናይ ጫውጫው ዕዳጋ ምፍጣር ግን አይድልን ኪኖ መሸመት እኽሊ ማለት كينو مشمت اخلي كال علامه زبالول حجراو رغات حجراو سلام حزباوي غسغاس سيركانا عداغا مشمت اخلي خوينو ابي چبرا اتو اي غبوي سلازي حاده تطاوت مباكا تابوت ايكونن جورجو تابوت ايكونن سول ميديا تابوت ايكونن يترف بعد سول ميديا سراويتنا اون تابوت ايكونن نحنا تابوت نبلم دفيرنا نسمعاتنا دفيرنا حجراو تابوتنا انولم من فساو تابوت زيكوني حجراو تابوت حجرون تمحلل الله حجر كتمحل تخينا بسويات محل معناته حجر كاب هيمانوت فلي ابل كاز الراس لغوني تابوت نبل كلنا اتن سغدون اكزاغير تابوتنا يكوننا نبلم نتن سبعات تابوتنا نبلم نانتاي حجراو خيدان سمياو خيدان يكون this is deep بحق صبوق تزربا أبسيل والو كيتكم أب نابرها قبره بليز حجزوا سبسكرايب قبروا له سبورت قبروا له نبي حكي أمكن زلوا حبري تايزب كم يوم عين سبات كعبيك خلوا لهم بكل من قديت ميدياناتنا كعب زلوا كل عين السبي كله نازلوا أبرها قبره دما حجز زلوا وسبيو نعي كم مسلم زبالن ويسر زي ما قصنا قال ما عليه يكون كون he deserves it بزعج زي كحجز زلوا وسب كويني تسمعني قلنا بجاهم نتي نتهجر بعاق مزبركت نحجز عدسي نعم حماتا خير أسحارج على كحاني إلاتا حماتا بات حد شنخ على كحاني سلسلة حارج كنا من لسلك بات حارق أود خن درر الكل إلى زم مسلا الله قد مسمعي هذا يفلت طعم يعتمسد أني سازي ناب هزبها التوعلو
ናይ ፍልጠት ምትሕልላፍ ናብ ህዝብካ ተውዕሎ ወፍሪ እንዳሓደረ ይድሐጉስ ናብ ጓና ተብሎ ምስጋና እውን ኣይትረክበሉን ኢኻ መጨረሻ ምናልባት ገንዘብ ትረክበሉ ትኸውን ግን ምስጋና የብሉን መንፈሳውን ሕልናውን ዕግበት እውን ኣይሂበካን እዩ መንፈሳውን ሕልናውን ዕግበት ተደይልካ ምንባር እንታይ ትርጉሙ መጨረሻ ስለዚ መርዓትሲ ናብ ሓማታ ከይዳ ሰሓሪጭ አለቅ أبيت لبونا نزبخا نحبرتسبك أتجبره نسي منفساوي عقابة زباكايز ولا نازل بروفيسور جديون نبي حكي تبغت انترفيو أبيرتي في غير اللو كيت كبرايوا thank you very much لدخول زجبره contributions كنا بلا ندلي أسك كابتن ناش تحواتنا زبوا مخرج ما كنسمع أنت قوينيركمو حدار مسجبركي واي صخ معرين إحنا زلنا هيوتي ودي مسيلكي كم دلنا دودنا يبلنا أتي خدب لنا يبلنا وزي خزب لنا يبلنا كم دلنا لنا نحنا تدلنا شقت تدلنا بحدير كدب لنا يبلنا جلزب لنا يبلنا سلازي أنت يقدر شكت أسير كذا لخي كم تنايت أدم كذا تخوني إذا تم خرك محازة خمالتيو نصبق كده يكونت مخناتو تزنبركيو المحج مسأ سلازي سأنتع صغختي وسلازي الحق يخي من هالبات حدار مسكبركي تبعي سيلكي بسبعيكي وهي دماني حما نقر حما لنا عند حريل كنا يجركيا قلت إفكو والسنة تبلك وقال نستيتي حقا زيتكي كونت فتحان بليو إذا أنتي تايم أنتي كقدش كنتي جيرلك يخرى أسرك تبلكي فتحان بليو تبلكي العلاب بلا كم تناتا سلا زي كونكيا برحانتي محازا مالتيو حارق تاخت نقران كلها وهي دماني تجأني كام سبعك حما لها هم كات نجران دحرا لها ترجع كا تأسيل كحسابولو كل تجزي حسابولو حدار غير كنديخي وديت كنديخي حجي حدار نحر غير كا قربتي تركا على لك إلى أتمخرا كمبر كم تيناك أنا مزنوبر كنا أوتملسي بس أنت هجبركي إذا خمس نديو وكم وأنت حدي فلكي بفلا أنت حدي فلك تبلك وقال نستيتي تغاميك دي كونتن أنت حدي فلك زبها نجر لنا بحدار تحلفولو يحلف الكاي تخايل كسر زخير مالتي سلازي أتا سبايك أسا سبيتها كجاجي أدمزا محازوتا مالتي أسخات عيون حركينكا كاب آخر عقد رح يزلك مغناتو أبكزها حكوتي اعتزر ألك محازا مالتي سلازي السخات عيد خونك إزول دلهم مجدة إن سبيتها مجدة أقامي مرحة أنت لو محازوتا كم محازوتا اخترع كم زلوا لست بهذا قالات كنت مخرا لك تري كوينو أبجزها أب حدارك حاوي إنسأتوالك ما حاجت مالتي بس أنت كم زعينة مخري كنا من تاع كم زاد اللي تفلتره إذا مخرزي نايب حق أقدس مخريو ولا حنتكو صلي كلنا سلام تاي دكنستيو زيادة دكنستيو عند سمعان أب سوشيال ميديا كندي اللوا نحضر مبتان قرفيو وحفيو جلز بلا نغندي حضارات كم زبتنات فلتو دسم إذا أنا حفتنا مخرج ما إذا فايرال تزخون يرلو بزح سبت حنانيرو أب حبرة سبنا نتايز بالزربالة حبرة سبنا يكون حنت تغسل لا نعلم سي نعلم زت فاسي ناي توم حماقات نعلم زت فوا حيالا سلو زخون يكون نعلم زها سيوان تايدا توم لبامات سرحهم سلا زي قبرو ويتقند حدا قايبلو سزتنا علمنا تقند حدا قا توم حماق زقبرو سبات حيالا سلو زخون يكونن توم لبامات كتحنو زخونو سرحهم سلا زي قبريو يعني مالتيو معرتي نحماق كقبر زقايا زلو زقاي زلو حبرت سب زلنا نصبغ زقبر كا زقاي سلا زي بلنايو زيد ما تسقم حنتني يشتي وقال اب ميديا تكاتلن كلن بتني يتحدار نيبليو تايز قبري ودي قال ما زبلا اب جزا بتليفون تداول عندما كمون تاريخا دينجر زون بقمت علو بالانس انتلو سب كما زازن ونخلي جن دارغا دصبغ تنصبغ حدار زلونا مخرانين مونيكا بحنت فيديو زبلتيو كل السوشيال ميديا نزارب زلنا تاريخنا فتحاتنا إلى there is some truth to it إتنا بحدارن زلوا أم ميديا مسيا مزحي أي مسكراننا يزاربانين that's a big problem سلام انتهينا خمن بدلنا إتي حماق تنزز ودقن سلت أنت رئيسي نساتن دزاربالوا نتتوعي حدار زلون فحك بالعلني خلاه نزب في الله معربا عالم تري ويغم كاب حدارن تبتاتينا مسكدا زد عسى معاتين زلوا أكيد كنت تاريخهم أبناتنا وكو حماق مساقات مكات قيم كاي خاتن تبل مسي خايت مسكرني حكا بصعدو كن حقي زاربين سلازي نزا حفتنا أصبي غير زمسكنا بزحاتنا عشو سلو زلونا أديان كالوت حتنتاتن كمخراز عدل زي رخبا من سياسة سلو زلونا نعتاتن مخرا
እቶም ደቂ ተባዕትዮ ድማ ከመይና ንብል ዘለና ዓርካ ክትሕጉስ ኢልካ ንገለመለኻ ክትሕጉስ ኢልካ ምስ ሰበይትኻ ፅቡቕ ሓዳርካ ኣይተፍርስ ክብል ይደላነ እውን ዝያዳ ግን እቲ ኣብ ምኽሪ ናይ ሓዳራ ተመፂኻ ኣብ ደቂ ተባዕትዮ ሓዳርካ በትን ኢሉ ዝመክር ወዲ ብዙሕ ኣይርን ያነ ይህልው ኮነ ኣይህልውን እዮም ኣይብልየ ግን ኣውዳት ድሓን ኣብናዊ ይብል ኣብ ደቂ ኣንስትዮ ይብርትዕቲ ኒዮበልዮ ጓሓፍዮ ግረፍዮ ዝብል ዘረባ ዋላት ፌሚኒዝም ዝብል እውን ኣብኡ ዝደፍእ እቲ ዕላማ ናቱ እናብኡ ስለ ዝኾነ መቸም ናብ ምውዳእ ገፀ እንድየ ዝኸይድ ዘለኹ ንኣሌክሳንደር ከይጠቐስካ ምውዳእ ድማ ሓውሲ ገበን እዩ ኮይኑ ዘሎ ጉዳይ ኣሌክሳንደር ብጣዕሚ ዘተሓሳስበና ዘሎ እቶም ኒውካስል ዝበሃል ነኺሶም ሒዞም ልለው ከም ንሪኦ ዘለና ሓደ ወዲ ክለቡ ወዲ ዓዱ ናይ ስዊድን ዓብይ ኢንተርናሽናል ፕሌየር ዝነበረ ዛላታን ኢብራሞቪች እንታይ ኢሉ ፅሒፉ ነይሩ ኣሌክሳንደር ኢሳቅ ወዲ ስዊድን እዩ ንሕና ደቂ ስዊድን ድማ ሳከት ናይ ንእሽተይ ዋንጫ ክንወስድ ኣይኮነን ዕላማና ቦታ ናተይ ክትክእቶ ኮይኑ ኣብ ዓበይቲ ክለብ ክኸይድ ኣለዎ ናብ ሊቨርፑል ክኸይስደድዎ ስለዚ ኒውካስል ዝኣክል ኣበርኪትልኩም እዩ ፈንውዎ ይብሎም ኣሎም ብሓፈሻ ንሕና እውን ፈንውዎ ንብል ኣለና ኣሌክሳንደር ኣይሆፕ ክሰልጦ ምክንያቱ እዛ ጉዳይ ናይ ኣሌክሳንደር ብዙሕ ኣዛረብና ኮነት ትመፅእ ኣላ እቶም ኒውካስል ካ እንታዮም ገፆም ትርሓ ደጊፍናዮም ሓንቲ ዓመት ከይኣኽሎም ስዕጂ ክሕርቁና ጀሚሮም ኣለው ዝኾነ ኣሌክሳንደር ኣይሆፕ ኣብኡ ከይዱ ከብል ነቶም ኩዕሶ እግሪ ትፈቱ ድማ ናይ መወዳእታ ማለት እዩ ከምዛ ትሪእዎም ዘለኹም ኣርሰናልን ማንቸስተርን ተራኺቦም ነይሮም ወደይ ንመጀመርያ ማልያ ናይ ኣርሰናል ገዚኡ ኣርሰናል ድማ ተዓዊታትሉ ተሓጒስሎ ኣብዚኣ ድማ መቸም እዚኣ ናይ ኩዕሶን ሓዳርን እኳ ናይ ፈትዋነ ክልቴኻ ሓደ ክለብ ተደገፍካ ይድሓይሽ ክልተ ኣንፃር ተኮይንካ ብዙሕ ዘበኣስ ነጥብለካ እንተለውም ክልትየን ኣርሰናል ማንቸስተርን ፅቡቕ ስለዘየለዋ እምበር እዛ እውን ኣላ ዝኾነ ናይ ሎም ኣርስቲ ኣብ ዝኽንውዲና ኣብ ካል ኣርስቲ የራኽበና ቴንክ ዩ ቨሪ ማች ኣብ ተፅቡቑ ላይክ ሸር ሰብስክራይብ ኣይትረስዑ እናበልኩ ክገድፈኩም ሎምን ትማልን ዋዲና አገብን ቃልን ትማልን ሎምን ትማልን ዋዲና አገብን ቃልን አብዝናትና በትሪ አብዝናትና ምንባር ድሕሪ ሓሳብ ምሳር ንኻዲና ተግባር ትማልን ሎምን ትማልን ዋዲና አገብን ቃልን ትማልን ሎምን ትማልን ዋዲና አገብን ቃልን